ኩላትኩም ከመይ ውዒልኩም? ሰላም፣ ከመይ ትኾኑ ክቡራት ተኸታተልቲ ሓበን ሚድያ? ብመጀመርያ ርሑስ በዓል ቅዱስ ዮሃንስን ገልገለ መስቀለን ክኾነልና ንምነ። ዕዱማት ኣጋይሽ ሎማዓንቲ እንኳዕ ከምዚ ገርና ብሰላም መጻኹም። ቀጺለ ንብምሉኡ ህዝቢ ማለት እዩ ኣብ ዝተፈላለየ ኣብ ርሑቕን ቀረባን ዝርከብ ርሑስ በዓል ቅዱስ ዮሃንስን ገልገለ መስቀለን ክኾነሉ ይምነ። እምበኣረይ ንሎሚ ዝበልናየን ሓጸርቲ ሓጸርቲ መደባት ሒዝና ምሳኹም ዕላላት ክነካይድ ኢና። እሞ ኸኣ ስምኩም ክተላሉ ኢና። መጀመርያ ብዋጣ ክንጅምር እስኪ። እሺ፣ ኣነ ሻይ ጸጋይ ይበሃል። ጽቡቕ። ሻይ ጸጋይ፣ እስኪ ዘለናዮ እዋን፣ እዋን ቅዱስ ዮሃንስን ገልገለ መስቀለን እዩ። እስኪ ነዚ መደብ መኽፈቲ ክኾነና ዝኾነ ክተስምዓና እሞ ናብ ፕሮግራምና ክንኣቱ ማለት እዩ። ዝኾነ እቲ ኣብ ዮሃንስ ዝደርፍኦ፣ ዮሃንስ መስቀለይ ተቓጣዕ፣ ሃበኒ ሸተለይ ከዕውቶ። የቐንየልና። ክቡራትን ተኸታተልቲ ሓበን ሚድያ፣ ብመጀመርያ ኣብ ዘሎናዮ ሰላምን ቅሳነትን እንዳተመነኹ፣ ሎሚ ብምኽንያት በዓል ቅዱስ ዮሃንስን ገልገለ መስቀልን ስለ ዝኾነ፣ ምሳና ሓቢርኩም ክትዘናግዑን ክትጻወቱን ብኽብሪ ንዕድም ማለት እዩ። ቀጺለ ኸኣ ክልተ ኣጋይሽ ኣለዋና፣ ነዚ ጉዳይ ከመቅራልና ዝኽእላ ዝበልናየን። እስኪ ብኣኺ ክንጅምር፣ ብናስቲ ጽቡቕ ጌርኪ ተላለይኒ። እሺ፣ ኦኬ። ሄለን ሃብተ ሚካኤል ይበሃል። ርሑስ ሓድሽ ዓመት ንኩላህና፣ ንኩሉ ህዝቢ ኤርትራ ክንብል ኣሎ ማለት እዩ። ኦኬ፣ ቴንክ ዩ። ጽቡቕ። ሜሪ ገብረ ሚካኤል ይበሃል። ርሑስ በዓልን ንመላእ ህዝቢ ኤርትራ ድማ ናብዚ በዓል እዚ እንኳዕ ኣብቅዓኩም። ስለዚ ኣነ እውን ቀጺለ ንብምሉእኩም እንኳዕ ናብ በዓል ቅዱስ ዮሃንስን ገልገለ መስቀልን ኣብጽሓኩም። ኣሜን። ጽቡቕ። እስኪ ኣብ ግዜ ቅዱስ ዮሃንስን ገልገለ መስቀለን ካብ ዝድረፉ ደርፍታት እስኪ ብዋጣ ጌርካ ኣስምዓና እሞ ሓቢርና ኸኣ ኩላትና ማለት እዩ። ተጣባዕ ጽቡቕ። እሞ ቅድሚ ናብ ፕሮግራምና ምኻድና፣ ነዚ ሕብስቲ ቆርሶ እሞ ንሕና ኸኣ ሓቢርና ክንበልዕ። መን ይዓብይ? በሎ ጥራሕ ንስኻ ቁረሶ። ኣነ ቆርሶ? ባዕልኻ ትቆርሶ። ቆርሶ ኩሉ ሓደ እዩ። ካራ ኣለካ፣ ኣብዚኣ ቁረሰልና። ኣሽንኳይ ንመስቀል ወለሎ፣ ሰብ እኳ ዕደሎ። መስቀል፣ መስቀል፣ ኮቦሮ ሓዛለይ። መስቀለይ፣ መስቀለይ፣ ኮቦሮ ሓዛለይ። ኣሽንኳይ ንመስቀል ወለሎ፣ ሰብ እኳ ዕደሎ። መስቀል፣ መስቀል፣ ኮቦሮ ሓዛለይ። መስቀለይ፣ ሕራይ፣ ድምፃዊ ሽሻይ ጸጋይ፣ እስኪ ዋጣ መዓስ ጀሚርካዮ? ዋጣ ብቆልዓይ ኣብ 92፣ 93 ጀሚረ ብቆልቋል በረኻ እናወፈርና ኣብ ጓሶት ኮይንና ምስ ኣዕሩኽትና ኣብኡ ለሚደዮ። ኣብኡ ጀሚረ እያ። እስከ ስጋ ክንደይ ግዜ ዝኣክል ትኾን ወሲዳትልካ እስከ ክትለምዳ? እንታይ እሞ ንሕና ሓንጎልና ተቐቢልዎ ስለ ዝሓዝናዮ ብዙሕ ኣይወሰደለይ። ክረምቲ ክረምቲ በረኻ ትወፍር። ነናትካ ቆልቋል ዋዲድካ በዓልና ዋዲድና ቆልቋል ንመሸማዕ ንሓንሳብ መሸማዕ ጌርካ ጥፍጣፍ እንዳገበርካ ንሃርሞ ኔርና። ኣብ ገለ ገለ ከዓ ዒቃ ዝበሃል ኣሎ። ጽሒቕካ ተውፅኦ። ከምዚ ጭራ ዝመስል እሱ ከዓ ንጥቀመሉ ኔርና። ስለዚ ጽቡቕ ሓሳብ እዩ። እስኪ ዋጣ ሓንቲ ካብተን ኣገዳሲት ባህላዊት እያ። ካብ ሻምብቆን ክራርን ዋጣን ብኸመይ ኢኻ ነዛ ዋጣ እዚኣ ክትለምዳ ክኢልካ? ኣብታ ዓድና ዝውቱር ዳርጋ ጭራ ዋጣ ጥራሕ እዩ ዝበዝሕ። ብቐሊል ዝስራሕ እውን ንሱ እዩ። ኣብቲ በረኻ ወፊርካ ክራር ክትሰርሖ ኣይትኽእልን ኢኻ። እዚኣ ግን ሓንቲ እያ፣ ብጨጫሕ ጌርካ ድያ ብገለ ጌርካ ነታ ቆልቋል ኣንኮል ኣቢልካ ግራጭ ስኩዕ ኣቢልካ ብታሕቲ ከምዚ ኣውርድ ኣቢልካ ትለምዳ ኢኻ። ዝሕዛ እውን ምስቲ ዝውቱር ብምዃኑ ክራር ግን ዋላ ድሌት ተሃለወካ ኣይትረኽቦን ኢኻ ኣብቲ ግዜ እቲ። ኮነ ክስራሕሲ ብጣዕሚ ክጽግመካ ክእል እዩ ማለት እዩ። እወ። ዋላ እውን ዝውቱር እውን ጭራ ዋጣ እያ ባና። ጭራ ዋጣ ኢና ንብል ኔርና። ሕራይ፣ ጽቡቕ። እስኪ ንመጀመርታ ግዜ ዋጣ ለሚድካ ዝተጻወትካላ ትዝክራ ዶ? እወ፣ ዝዝክሮ ካብ እዚ ከረምቲ ኣብ ዮሃንስ መስቀል ኣባ ብርሃን ዝበሃል ኣሎ ጀሚርካ ኣባና ትጻወት ኢኻ። ሽዑ ኣብ ዓብዪ ሓወይ ነይሩኒ ጭራ ናቱ ሒዘ ኣብ ዮሃንስ ምስ ጀመርኩ ብኣ ገይረ ንልደታ ናብ ካሊእ ሰጊረ ማለት እዩ። ሕራይ እስኪ ጽቡቕ እምበኣር፣ ተዳ ዓብዪ ሓውኻ ካብ ዋጣ ዝዋጥ ኣሎ። እስኪ በል ኣስምዓና እስኪ ካብቲ ትጻወትዎ ዝነበርኩም ኣብ ግዜ ቅዱስ ዮሃንስ ይኹን ኣብ ግዜ ገልገለ መስቀል ይኹን፣ ብፍላይ ኣብ ከምዚ እዋን ወቕቲ ስለ ዝነበረ። ኣብቲ ግዜ እቲ ንጻወቶ፣ ጓቕሜኔ ማይ ጓቕሜኔ ትዕጸባ ዶ ማይ ጓቕሜኔ። ጓቕሜኔ ማይ ጓቕሜኔ ትዕጸባ ዶ ማይ ጓቕሜኔ። ዮሃንሰይ መስቀለይ ድርብ ከበሮ ሓዘለይ። ኣንኳይ ንወንን ንወለሎ ንሰብ እኳ ዘዕለሎ። እናበልና ንጅምሮ ማለት እዩ። ሕራይ፣ ብጣዕሚ ደስ ዝብል ነገር እዩ፣ ብጣዕሚ ጽቡቕ እዩ። እስኪ ኣብዚኣ ኣላ ሓንቲ ሕቶ ኸኣ እስኪ ክንሓተካ እሞ ብድሕሪኡ ኸኣ ክተጻውተና ኢኻ ማለት እዩ። ስለዚ ዋጣ ዝፈተኻላ ምኽንያት ካበይ እዩ ዝብገስ? ሕጂ ሓወይ ኣለኒ ገለ ገለ ክትብል ጸኒሕካ። ሓውኻ ብትኽክል ዋጣ ክእል ድዩ? ወይስ ካብ ጎደቦታት ወይስ ካብ ጎረቤት ኢኻ ንስኻ ነዛ ዋጣ እዚኣ ክትለምዳ ክኢልካ? ኣለዉ እንድዮም። ኣስፋሃለ ብርሃን ሕጂ ብዝያዳ ጎረቤትና እዩ፣ እቲ ኣስፋሃለ ብርሃን ዝበሃል ንዑ እንዳርአ ኩሉ እዩ ዝብል ነይሩ። ንዑ እንዳርአ እቲ ውሩይ እዩ፣ ኣብቲ ንኡስ ዞባ ማይ ምነ እቲ ኣስፋሃለ ብርሃነ ብዕራይ ዝበልዕ ነይሩ ኣብቲ ግዜ እቲ። ዓብዪ ሓወይ ከዓ ንሱ ምስ ሰራሓሉ የፃወት ነይሩ። ኣብ መርዓ ይኹን ኣብ ሆዮ ሆዮ ይኹን ኣብ ዝኾነ ኣብ ዝተፈላለየ ይፃወት ነይሩ። ብድሕሪኡ እቲ ዓብዪ ሓወይ ኢዱ ኣይጠዓየን። ብኣ ምስ ገደፋ ኣነ ሒዘያ። ኣነ ምስ ሓዝክዋ ንእሽተይ ምናእሰይ ሓወይ እውን ነይሩ፣ ብሓደ ኮይንና ምስቶም ኣዕሩኽትና ኣብ በረኻ ንኸይድ እሞ ኣርባዕተ ኔርና ዘይንፈላለ፣ ኣርባዕተ ኢና ብሓንሳብ ለሚድናዮ። እቶም ሰለስተ ቴኖ ጀሪካን ሒዞም ከበሮ ይሃርሙ፣ ኣብቲ በረኻ እዩ ለይቲ። ንሕና እቲ ሓደ ከዓ ጭራ ይሕዝ ተቆልቋል። ብኸምኡ ሕጂ ማዕረ ኩልና ለሚድና፣ ኣብ መወዳእታ ኣነ ኣየበልኳን ኣይገደፍኳን፣ ንሶም እንዳቋረፅዋ፣ ተዓብላልነት ናባይ ሽዑ መርዓታት ኣነ ቀዲመ ጀሚረ። ሕጂ ንስኻ ጥራይ ካብዚኦም ወፂኻ ማለት እዩ። እቶም ከበሮ ዝወቕዑ ገሊኦም ቴሎ ዝወቕዑ ዝነበሩ ካበይ ኣለዉ ሕጂ? እሶም ከዓ ኣለዉ እዮም። ዋላ ስጋብ ሕጂ ዘየቋረፅዎ ኣለዉ እዮም። ይፃወቱ እዮም። መርዓታት ሕጂ ምስ ሓደ ብፍላይ ተፈላለና ይንፈልጥና ነርና። ብሓደ ንኸይድ ነርና። ኣብ ዝኾነ ይኹን ብሓደ ንኸይድ፣ ሓንቲ መርዓት ሒዝና ክልቴና እንዳተበላለና። ምኽንያቱ ክራር ዝበሃል የለን ኣብታ ዓዲ። መርዓ ይኹን በቃ ብዋጣ። እወ። እሱ እዩ ነይሩ ዝውቱር። ከበሮ ሒዝካ ምስኦም እንዳዘለልካ። እሺ፣ እስኪ ካብ ንዋጣ፣ መብዛሕትኡ ኣብ ዋላ ካብ ናይ ቀደም ካብ ትሰምዖ ዋጣ እንድሕር ደኣ ሓደ ካብ ስድራ ቤትካ ወይ ሓደ ካብ ገዛኻ እንድሕር ደኣ ዋጣ ዝለምድ ተሃልዩሲ፣ ብዙሕ ጸርፍታት ኣሎ፣ ዘይልሙድ ማለት እዩ። ስለዚ እስኪ ከመይ ንዓኻ ተጓንፎ ገጥመካ ነይሩ? እስኪ ዋጣ ሓሜን ዶ ገለገለ ዶ ዝበሃል ብዙሕ ክስታያት ኣሎ። እወ፣ ነይሩ እዩ። ንኣብነት ሕጂ ኣነ ዝገጥመኒ ነበረ፣ ኣቦይ ከይርእየና ኣብቲ በረኻ ምሳና ትውዕል እሞ ንገዛ ሒዝናዮ ንኣቱ ኢና። ኣብቲ በረኻ ሓቢእናዮ እቲ ቆልቋል፣ ኣብቲ በረኻ ሓቢእናዮ ንኸይድ። እሺ። ድሕሪኡ ዘይትርስዓኒ ሓደ ግዜስ፣ ብበረኻ ገይሩ በቲ ጎደቦ ገሹ ቀንዩ እንዳተመልሰ ከሎ ኣነ ጭራ እንዳሃረምኩ ይጎንፈኒ። ጎፍ ተራኺብና። ሽዑ ናብ ዝሃድሞ የብለይን፣ ናብ ዘብላ እውን የብለይን። ስቕ ኢለ በቃ ስቕ ኢለ ሒዝያ። ምጽ ኢሉ ይሕድግ ኣቢሉ ብታ ቅድመይ ገይሩ ሴርዋ። ንዓይ እውን ሃሪምኒ። እሺ። ድሕሪኡ እቲ ንእሽተይ ሓወይ ከዓ ነይራቶ፣ ንሱ ቀዲሙ ታሳውስ ስለ ዝኾነ ኣብታ ድርብይ ኣቢልዋ ኣይረኣየን። ኣነ ግን እታ ማህረምቲ ረኺበያ፣ እታ ዝፈትዋ ዝነበርኩ ቆልቋል ከዓ ብጣዕሚ ድምፂ ዘለዋ እያ። ተሰይራትካ። ካብቲ ከባቢ ስጋብ 10 ንኸውን ምሽ ጓሶት ንእከብ፣ ኩልና ነናትና ኣለና። ዝበርትዐ ግን ናተይ ነይራ። ምኽንያቱ መሪፀ ኣርባዕተ ኣንጎሎ ኣሎ ቆልቋል መሪፀ ተመንየ ስለ ዝሰራሕኽዎ ሴርለይ በቃ ምልእቲ መዓልቲ ሃወክ ውዒለ። ብፍርሃት ዘሕለፈልካ ናይ መን ኮይኑ? ተሃሪመ እንድየ። እዚ ካብ ሙሉእ ስድራ ቤትኩም እዛ ዋጣ እዚኣ ንክትለምዳ ሓጊዝኒ ወይ ከዓ ይፀርበለይ ነይሩ ትብሎ? ካብ ስድራኹም? ኣይ፣ ካብ ስድራና ዝሓገዘኒ ነበረ። ምኽንያቱ እቲ ዓብዪ ሓወይ ምስ ዓበየ እዩ ጀሚርዋ። ተስፋሃለ ብርሃነ ዝብለካ ምስ ስርሓሉ፣ ካብቲ ዓብዪ ሓወይ ናባይ ሰጊራ እታ ዋጣ ብዘላቶ። ምስ ሰገረት፣ ንሳ ድምፂ ብላን ተባሂሉ ከምዚ ክሳይ የለን ኣባና። ስፒከር ገለመለ ሆርን የለን። ጭላዋን ከላ ብጥሪኣ ኢኻ ትሃርማ ኣብ ጓይላ። ጽቡቕ። ልክዕ ማዕረ ድምፅኻ ነቲ ከበሮ ይፀቕጦ እዩ፣ እቲ ጭራ ኣብኡ ዝስራሕ። ቆርበት ናይ ኣጣል መሪፅካ ትገብር። ሕጂ ሴካ ምስ ከበሮ ምልእቲ ለይቲ ክትደርፍ ትሓድር። ዕርፍታት የብልካን። ስለዚ፣ ኣብቲ ንሳ ምስ ኣረገትኒ ባዕለይ ከዓ መሊሰ ንዓርየ ባዕለይ ሰሪሐ። ኦኬ፣ ንዓርያኻ ባዕልኻ ስርሕ። እስኪ ኣስፋሃለ ብርሃነ ኢልካ ዘኪርካ ጸኒሕካ። ኣስፋሃለ ብርሃነ ሓደ ካብቶም ዓበይቲ ንፉዕ ሃራሚ ጭራ እዩ። እንደገና ኸዓ ምስ ዓብዪ ሓውኻ እዩ ዝሃርም ነይሩ። ኣስፋሃለ ብርሃነ ብዕራይ ሒዙ መጽእ ኢልካ ነይርካ እሞ፣ ሓውኻ ኸ ብዕራይ ወይ ጤል ገለ ኣየምጻልኩም ንገዛኹም? ኣይ፣ ብባህሪ ኣነ ሕጂ ከምዚ ምግናን ከይመስለካ፣ ኣነ ወይን ከምዚ መርዓ ሓዲርና ውዒልና ኣይንበልዕን ኢና። ስቕ ኢሉ የጻውት ንሱ፣ ኣነ ኸዓ ስቕ ኢለ ብኸምኡ ምስ ለመድና፣ ስጋብ ሕጂ እውን ኣብታ ዓዲ በሊዐ ኣይፈልጥን እየ፣ ንሱ ኸዓ ከምኡ እዩ ነይሩ። መርዓ ተዓዲምካ ከይድካስ ዋላ ገንዘብ ክንበካ እንዳበልካስ ኣይደልን እየ ትብሎም ነርካ? የለን፣ ኣብቲ ዓዲ እኮ ደኳሎ ተሃሪምካ ኣሎም። ሓደ ሓደ ኣለዉ እዮም። ኣብ ናተይ እንዲ ክኸደካ ጣቢ ሓወይ በሊዑ ይፈልጥኒ። ሓደ ቁሩብ ግዜ እዩ ተፃዊቱ ነይሩ። ድሕሪኡ ኢዱ ምስ ስንክልና ምስ ኣጋጠሞ ኣቋሪፅዋ። ኣነ ግን ብናተይ ክኸደካ ክንደይ ክትበልዓና ብሉኒ፣ ደሓን ዝሃብኩም ንብሎም። ተሂቦም ፅቡቕ። ሽዑ 20 ቅርሺ፣ 10 ቅርሺ እዩ። 20 ቅርሺ፣ ደረ ማርያም ዝበሃል ኣሎ ጎደቦ። ንደረ ማርያም ከይድካ መገዲ መዓልቲ እዩ ካብ ዓድና። ኣብኡ ከይደ እንድሕር ሓዲረስ ናይ ክንደይ ክትገብረልና ብሉኒ። 20 ቅርሺ ይብሎም። 20 ቅርሺ፣ ሓንቲ ግዜ በሊዐ ደረ ማርያም ከይደ 12 ቅርሺ ሂበ ላዕልን ታሕትን ክዳን ተኸዲነ ማለት እዩ። ሻዕ ኣለኹ ናይ ርሑቕ ተባሂሉ ኣብኣ ባዕሎም ዝሃቡኒ ክንደይ ክትገብረልና ኢሎም መፂኦም። ኣይ ደሓን ኣነ ደሓንቲ ገለ መለ ኢሎም ሻዕ ኣለኹ ኣነ። በሊዕኻ ማለት እዩ። እወ። ግን እዚ ናይ ሓደ መዓልቲ ተጓዒዝካስ፣ እስኪ በዚ ናይ እዚ ሕጂ ግዜ ክከዶ ኣብዛ ናይ ሕጂ ዘለኻዮ ኣብ ብዙሕ መርዓታት እውን ተዋጢ ኢኻ። እታ መርዓ ሰሙን ክልተ ሰለስተ ዘይኮነሲ ክልተ ወርሒ ክትተርፋ ከላ ዕውን ስደድ እያ። ግን ናይ ሓደ መዓልቲ ብእግሪ መፂኻ ክትዋጢ እንዳኸኣልካሲ ንምንታይ ኢኻ ሽዑ ዕርቡን ክትቅበል ዘይትኽእል? ወይስ ንምንታይ ኢኻ ኣውሒድካ ሃቡኒ ትብል? እቲ ባህሪ እንድዩ፣ ኣነ ንባዕለይ ይብለካ ኣለኹ እኮ። ተሂቦምኒ 10 ቅርሺ፣ 20 ቅርሺ እዮም ዝቡኻ። ኣዎ። ግን ካብ ዝቡኻ ዘይሂቡኻ እዩ ዝበዝሐ። እዚ ስልማት ዝበሃል ኣሎ። ናይ ዓሽ ባቃ ሕዝ ተቢልካ ቻው። ስእለ ና ሓንሳብ ስቕ ኢለ ትፅወት ሓዲረ ብገረ መረሲዕኻ እያ ትኸይድ ነርካ። ገዛ እዩ ዝኸደኒ። ኖ፣ ኖ፣ ከምኡ ይኮነ። ስልካ ዓቐብ እዩ እቲ ክስታይ ሃቡኒ ክትብሎም ዓቐብ እዩ። ስለዚ ሲ፣ ንስኻ ብሕልና ኢኻ። ከምኡ ስለ ዘለመድኩም ከዓ ንሶም ሕጂ መርዓ እንድሕር ገይሮም፣ ኣብ መርዓ ከምዚ ኣለትና ብሉኒ ሕራይ ከይደ ትፅወት ሓዲረ ንሶም እውን ኣይህቡኒ ስለ ዝለመዱኒ በቃ። ሕራይ እስኪ፣ ሜራ ሓብተይ ናባኺ ኢና ብኣ ክንጅምር ማለት እዩ። ስለዚ እስኪ ኣብ እዋን ቅዱስ ዮሃንስ ካብ ዝድረፉ ደርፍታት እስኪ ኣብ እዚኣ እዋን ጽቡቅ ጌርክ መቸም፣ ደረፍቲ እኮ ኣይኮንናን። እ? ድምፅና እኮ ጽቡቅ ኣይኮነን ማለት ናይ ደርፊ የብልናን ግን ደሓን ዋ፣ ፍትን። ኣነ ይፈልጥ ነየ። ሕጂ፣ ኣው። ተደሊ ሕማቕ ይኹን ተደሊ ጽቡቅ ይኹን ኣስምዕና። ኣራይ፣ እሺ። ተዳርፉኒ ዲኹም? ናብ ሕቶት እዮም፣ ንዓይኩም ክትሓትኒ። እ? ተሓግዙኒ። በቃ፣ ሓግዝዋ እስከ፣ ሓግዝዋ። ዮሃንሰይ ቅዱሰይ፣ ጥቓ ጥቓ ሃብኒ ሽተነይ ክዕጠቓ። ተቐበልዋ። ዮሃንሰይ ቅዱሰይ፣ ጥቓ ጥቓ ሃብኒ ሽተነይ ክዕጠቓ። ሃብኒ ሽተነይ ክዕጠቓ። ዮሃንሰይ ቅዱሰይ፣ ንዘለኣለም ንጉሰይ። ዮሃንሰይ ቅዱሰይ፣ ንዘለኣለም ንጉሰይ። ግርስ፣ ብዙሕ ደርፍታት ትሰምዕ ትኾን ኢኻ። ቅዱስ ዮሃንስ እንታይ ከም ዝድረፍ፣ እሞ ከዓ ምስ ምዕቡል ግዜ ፍሉይ ጌርካ ትፈልጦ። እወ፣ እ? እወ፣ ትሰምዕ ኢኻ ምስ ማዕዳ። ኦኬ፣ ሕራይ ጽቡቕ። እስኪ ቅዱስ ዮሃንስ፣ ከመይ ከመይ ጌርካ እዩ ዝወዓል? እስኪ ብደቂ ኣንስትዮ መልክዕ። በቲ ባህሊ ክንከዶ? እወ፣ በቲ ባህሊ። ብባህሊ እንተኾይኑ፣ ኣብ ናይ መስከረም ዘሎ እዩ ቅዱስ ዮሃንስ ዝበሃል ክጅመር ኣዎ። ማለት እዩ። ደሓር መጀመርታ እተን ኣዋልድ ተኣኪበን፣ ጓውሜን ይሕጸባ እየን። እዚ ኣዎ። ሕጂ ጀሚሩ ዘሎ ክሳብ ሓሙሽተ መዓልቲ ገለ ግድን ትሕጸብ ኢኻ። ትሕጸብ ኢኻ። ነዚ ጽቡቕ። ደሓር እቶም ኣወዳት ኣብ መንጎ ክዳውንተን ሒዞም ይሃድሙ ገለ ምለ። እስኪ ጓውሜን እንዳተሓጸብኪ ወይ ከዓ፣ ኣብ ሩባ ማለት እዩ። ኣወዳት ክዳውንቲ ሒዞም ዝሃደሙ ኣለዉ? ኣበይ እሞ ፈቲነዮ እምበር። ኣይፈተንክዮን፣ ሪኦዮ። እስኪ ደሓን ከም ክስታይ ጌርና ክንሓስባ። እዚ ዘሎ ናይ ቅንያት ቅንያት ቅዱስ ዮሃንስን ገልገለ መስቀልን። ኣውደ ዓመት። እስኪ ቋቕሜን ተሓጺብኩም ዶ ሕጂ? እዋይ፣ ኣነ ቋቕሜን ኣይተሓጸብኩን። ኣይተሓጸብኩን። ስለዚ ኣይተሓጸበትን ማለት እዩ። ሕራይ እስኪ ሜሪ፣ ክትርእዮ ወይ ክትገብርዮ ትብልዮ ነገርስ እንታይ ኣሎ? እዋይ። ጽቡቕ ከቢድ ሕቶ እያ። እቲ ሕቶ ከቢድ እንድዩ፣ ግን ካብ ኣልዓልካዮ ይተርፍ። ብልክዕ ኣብ ስራሐይ ተኾይኑ ክገብሮ ዝደሊ ወይ ክበጽሖ ዝደሊ ገና ኣይጀመርክዎን ኢለ እየ ዝሓስብ ኣነ። ኣይጀመርክዮን? እወ፣ ገና። ጽቡቕ። ግን እንተኾይኑለይ ኢንተርናሽናል ተዋሳኢት፣ ኢንተርናሽናል ጸሓፊት ክኸውን እደሊ። ዋው፣ ዋው፣ ዋው! ኢንተርናሽናል ተዋሳኢት፣ ኢንተርናሽናል ጸሓፊት። እስኪ ካብ ጽቡቕ እዮም ተዋሰእቲ። እስኪ ኣነስ ከም ክስቶ ተዋሳኢት ክኸውን ይደሊ እየ ትብልያ እስኪ ኣላ ዶ? ድምቀታ ንዓኺ። ኩሎም ንፉዓት እዮም። ኣብ ዓይኒ ሓቂ ክንዛረብ ተኾይና ግን ሓንቲ ክትጠቕሲ ኣለኪ። ኣነ ኣብዚ ናይ ሕጂ ክዛረብ፣ እወ። እቶም ናይ ቀደም ቁሩብ ማለት ባላንሶም ከየብሎም ኩሎም ተመዛዘንቲ ስለ ዝኾኑ ማለት እዩ። ኣብ ናይ ሕጂ ብጣዕሚ ከምዚ ደስ ኢላትኒ ዝሪኣ፣ ሓፍተይ ኣብ ቦታኣ ገዲፈ ማለት እዩ። ብጣዕሚ እየ ባይ ዘ ወይ ናይ ኣሕዋት ከይትገብሪ። ናይ ኣሕዋት። ናይ ኣሕዋት ከይትገብሪ እዚኣ። ናይ ኣሕዋት ከይትገብሪ። ብትኽክል ማለት እዩ። ባይ ዘ ወይ በዚ ኣጋጣሚ እዚ ሊዱ ብጣዕሚ ንፍዕቲ ተዋሳኢት እያ። ብጣዕሚ ምሽ ካብቲ ዘይጽበዮ ንላዕሊ እያ ከማን። ካብቲ ዝሓስቦ ንላዕሊ እያ ንፍዕቲ። ብመጠን ከኣ ሞዴለይ ኢለ ዝሓስባ ወይ ክኾና ዝደሊ ከኣ ሸዊት ሰረቐ። ሕራይ እስኪ ሕጂ ከኣ ናብ ሳልሰይቲ ጋሻና ኢና። ሄለን፣ እስኪ ኣብ እዋን ገልገለ መስቀለ ሜሪ፣ ብትኽክል ኣብ እዋን ቅዱስ ዮሃንስ ካብ ዝደረፉ ደርፍታት ቀንዲ ማለት ናይቲ በዓል ዝብሉ ብዙሕ ነገር እዩ ዘሎ፣ ግን ቀንዲ ነቲ በዓል ኣተኪሮም ዝደረፉ ደርፍታት ኣሎ። ስለዚ እስኪ ንስኺ ኸ ኣብ እዋን ገልገለ መስቀለ ካብ ዝድረፍ ደርፍታት ኣስምዕና። ዓንተወይ ትቕበለኩም ነይራ፣ ትሕግዘኩም ነይራ፣ ሓግዝዋ። ተቕልዋ ጌርኩም ተሰመኹላ እውን ደስ ይብለና። ንሕና እውን ክንመስለኛ ንኽእል ኢና። ድምፂ ደኣ ብዙሕ ኣይኮንኩን እምበር። ትኽእል እያ ብሕጂ። ድምፂስ የለ። ጆሪ፣ እንታይ ጸገም ኣለዎ ድዩ? ዶ ንመስቀል ንወለሎ፣ ሰብ እኳ ባዕለሎ። ኣሽንኳይ ንመስቀል ንወለሎ፣ ሰብ እኳ ባዕለሎ። ንመስቀለይ፣ ንመስቀለይ፣ ደንቆሮ ሓዛለይ። እዚኣስ ጥዕምቲ ደርፊ እያ ከማን። ኣብ እዋን ዮሃንስ ዝድረፍ ደርፊን ኣብ እዋን ገልገለ መስቀለ ዝድረፍ ደርፊ ሲ ጥዑም ነገር። እወ፣ ናይ ስለዚ ሜሪ፣ ኣነ ናይ ቋቕሜን ኣይተሓጸብኩን እየ። ተሓጺብኪ ዶ? እዋይ፣ ሎማዓንቲ እኳ ኣጋጣሚ ጨጉርና ገለ ተሓጸብኩን እንዴ። ጽባሕ ግን ክጅምር እየ። ኣይጀመርክዮን። ሕራይ፣ ሄለን ሓብተይ፣ እስኪ ካብ ናይ ገጠር ትፈትውዮ ነገር እንታይ? ናይ ገጠር ኩሉ ነገር እንደ ዝፈትዎ። እወ፣ ግን ክትጠቕሲ ኣለኪ። እሺ። ብዓቢኡ እቲ ህድሞ ዝበሃል ንባዕሉ ብጣዕሚ እየ ዝፈትዎ። እወ። ኩሉ ነገር፣ ቆፎ፣ ቅርጫት፣ ኩሉ በቃ፣ እቲ ዋላ እቲ ምንጻፍ ዝግበር ኣጎዛ። ትኪ። ንሱ እውን ሓደ ካብቲ ክስታይ እዩ። ዋላ እቲ ቆፎ ውሻጠ ሕጂ በይኑ ምዃኑ። በቃ ብምሉእ እቲ እንታይ ዝበሃል ሲ ብጣዕሚ ደስ ይብለና እዩ። እስኪ ብትኽክል እስኪ ካብ ውሻጠን ቆፎን ካብ ላዕልኪ እስኪ ናብ ውሻጠ ክንኣቱ። ኧረ። ኣብዚ ሕጂ እኳ ደሓን ናብ ጽርግያ ወጺኻ ተዋጠጢ ዘሎ። እዎ። ናይ ሕጂ ናብ ጽርግያ ወጺኻ ተዋጠጢ። ቀደምሲ ኣቦታትና ንኣንስቶም ክሃርሞም ከለዉ ውሻጠ እንድሕር ደኣ ሃዲመን ኣይሃርምወን ነይሮም። እዎ። እንታይ እያ ዘላታ ውሻጠ እስኪ? ኣብዚኣ እዛ ሚስጥር እዚኣ እስኪ ክንፈልጣ ደሊና ኣለና። እንታይ እያ ዘላታ ውሻጠ? ብሓፈሻ ንዓይ ኮይኑ ዝስምዓኒ ማለት እዩ። እዎ። ካብ ነቲ ባህሊ እንታይ ዝበሃል ከይገብሮ ባዕለይ፣ እንተታት ከየብሎ እዎ። ብናተይ ዝመስለኒ ማለት እዩ እየ ክዛረብ ሕጂ። ከምዚ ዋሕስ ምሽ ኣሎ። ዋሕስ። ናይታ ሰበይቲ እዩ ኢለ ይሓስብ ኣነ። ክብራ፣ እወ። እዎ። ሕጅስ ከምኡ ካብ ወፂኣ ገለ እንታይ ዝበሃል ክትገብርሲ፣ ኣብኡ ከላ ሓደ እቲ ሰብ ናታ ሕማቕን ጽቡቕን ኣይስማዕን ዘሎ ወይ ናታ ሕማቕ ነገር ኣይወጽን ዘሎ ናይ ክልቲኦም። ስለዚ ኣብታ ውሻጣ ኮይና ንሱ ከዓ ዝኾነ ነገር ኣይትንክፋን እዩ እንድሕር ኣትያ። ኦኬ። ስለዚስ ከም ዋሕስ። ስለዚ ልክዕ ንሳ ከም ዋሕስ መኸልከል እያ ማለት እዩ። እዎ፣ ይብል ግን ኣነ። ብትኽክል ድዩ፣ በቃ ጥራይ ኣይትእቶን እያ ውሻጠ ማለት ድዩ? ኣነ ጠቕላላ ከመይ ትእቶ እየ ትፈልጥ። ማለት ይቕጻዕ እዩ፣ ዋላ እቲ ናብኡ እንድሕር ኣትዩ ወይ ገለስ፣ እዎ። ከምዚ ክሳይ ይበሃል እዩ። ከምዚ ምሻሎ በቃ ይብል እዩ፣ ይግለል እዩ ካብቲ እንታይ ዝበሃል። እዎ፣ ኣብ ውሽጢ ዓብስ ኣትዩ ጸርፊ ኣለዎ። ተሃሪምካ ገለገለ ኣሎ ማለት እዩ። እዎ። እስኪ፣ ወዲ ጸጋይ እስኪ እዚኣ ሓግዘና። ኣብዚኣ ናይ ውሻጠ። ኣብ ውሻጠ ኣትያ ሰበይቲ ሃሪምካ ትፈልጥ ድያ? ኣነ ኮይነ ኣትያ ከምዛ እ? ኤለን ትብላ ዘላ ውሻጠ ሓሊፍካ ኣብ ድግን ድሕሪ ኣብቲ ኖርማል ተተባኢስካ እዎ። በትሪ እንድሕር ኣልዒልካ ጎያ እንድሕር ናብ ውሻጠ ኣትያ ቀደም ክብሪ ነይርዎም። ዋላ እውን ብስሞም ኣይፅውዑን እዮም ነይሮም። እዎ። ስለዚ ክብሪ ስለ ዝኾነ ናብ ውሻጠ ኣትዩ ዝሃርም ሰብኣይ ኣይነበረን። ክብሪ እዩ። ሕራይ እስኪ፣ ሄሉ ሓፍተይ፣ ሕጂ ክብል ዘሎ ሕቶ ኣትሕተክ። ንስለ መን ኢኺ ትነብሪ? ኣነ? ኦ። ከባድ ሕቶ እንዳ እዚኣ። ኦ። ግን ከባድ ከ ኣይኮነትን። እወ፣ ማለት ብዙሕ ነገር ኣሎ እንዲ ንዓይ ብፍላይ ግን እሺ። ከም ሰብ ንኽነብር ሓይሊ ዝኾነኒ ክብለ ክገብራ ትሕቶ ትኽእል እወ። ማለት እዩ። በቃ ነቦይ ብጣዕሚ እየ ዝፈትዎ። እዚኣ ኸ ፍልይቲ መልሲ ብጣዕሚ ጽቡቕ። እዎ። ስለዚ፣ ንስለ ኣቦኺ ኢልካ ክትነብሪ ማለት እዩ። እዎ። ጽቡቕ። እስኪ ኣብ ዓለም ካብ ዘፍርሓኪ ነገር እንታይ እዩ? ዘፍርሓኒ ሓጢኣት ምግባር። ሓጢኣት። ሓጢኣት ዳ መን ሓጢኣት ሓጢኣት ዝፈትዋ መቸም የለን። እስኪ፣ ቅድሚ ናብዚ መደብና፣ ምርኻብና ሲ፣ ኣብ ዝተፈላለየ ስራሕቲ ትሰርሕ መስለኒ። እዎ፣ ብዙሕ ኣይኮነን። እስኪ ስጋብ ክንደይ ዝኸውን ስራሕ ክገብር? እዎ፣ ብሓፈሻ ከምዚ፣ ኣብ ስቱድዮ ሕጂ ሰሪሐ ነይረ። እዎ። ዘይተዘርግሐት ፊልም ኣላ፣ ኣብኡ እዚ ምስ በዓል ሄርሜላ ሰሪሐ ነይረ። ኦኬ። ኣሳሳይ ትብል ፊልም ምስ በዓል ሸዊት እውን ሰሪሐ ኣለኹ። እዎ። ምስ በዓል ኪንግ ሰሌ፣ ኣሎ ሕጂ እውን ደይወፀ ኣሎ ክሊፕ፣ ኣድቨርታይዝመንት ደይወፀ፣ ዘይተዘርግሐ ኣሎ። ዘይተዘርግሐ ማለት። እዎ፣ ግን ከምኡ ክብለካ ከለኹ ሕጂ ከምዚ ክትብሎ ዝጸንሐት ሚኪ፣ እዎ፣ ብሓፈሻስ ናይ ስነ ጽሑፍ ናተይ ሕልሚ ዘለኒ። ከምቲ ዝበልኩኻ ከኣ ኣብ ገና ሻድሻይ ክፍሊ ክመሃር ከለኹ፣ ክጅምር ከለኹ ዝተወዳዲረ ምስ ዘዋደቡ ገለ፣ ክልተ ግዜ ገለ ተዓዊተ ነይረ። ሕጂ ብኸምኡ ገለ ካብ ቅድም ከምኡ ሕልሚ ከም ዝነበረ ንፈልጥ ነይረ እየ። ብዝያዳ ማለት እዩ። ሕጂ ኣብ ስነ ጽሑፍ ግን ስክሪፕትን ኣብ ሾርት ዛንታ እናጸሓፋ በበይኑ እዩ። ኣዎ። ሕጂ ብኸምኡ ገለ ክሕግዙኒ ኢሎም ብሳሮን ማርያም ምስ ሜሪ በዚ ኣጋጣሚ ከመስግኖም ዝደሊ ማለት እዩ። ስክሪፕት ኣጸሓፋ ከመይ ምዃኑ ገለ ሪኦምኒ ማለት እዩ። ጽቡቕ። ሕጂ ከም ዝበልክያ ከኣ ኣብቲ ስራሕታት ክትነጥፍ ምጽናሕ ንዓይ ዝያዳ ይሕግዘካ እዩ ማለት እዩ። ሓደ ሓዋት ተጥሪ ዋላ ነቲ መንገዲ ኩሉ ነገር ይሕግዙኻ እዮም ማለት እዩ። ስለዚ፣ ብጣዕሚ ጽቡቕ እዩ። ኣምላኽ ሕልምኺ ኣሜን። የሳኽዓልኪ። ኣሜን። ሕራይ እስኪ፣ ሄለን ሓብተይ፣ ካብ ባህርያት ወዲ ተባዕትዮ ትጸልእዮ ነገር እስኪ እንታይ እዩ? እዋ፣ ኣይሰሓብ። ዳሕራይ ከዓ ንመጻኢና ጽቡቕ። ካብ ባህርያት ወዲ ተባዕትዮ እስኪ ትጸልእዮ ነገር እንታይ እዩ? ናቱ እስኪ ዝኸበርኩም ክቡራት ተኸታተልቲ ሓበን ሜዳ፣ ሕጂ እውን ደጊመ ደጋጊመ ርሑስ በዓል ቅንያት፣ ቅዱስ ዮሃንስን ገልገለ መስቀለን ክኾነልና ንኹላትና ይምነ ማለት እዩ። ስለዚ ቀጺለ እስኪ ኣብዛ ናይ ሎሚ ሕቶ፣ ባህርያት ደቂ ተባዕትዮ ከመይ እዩ ዝብል ብሄለን፣ ስፍሕ ዝበለ ክንርኢ ኢና እሞ ንሕና ከዓ ከም ኣወዳት መጠን ማለት እዩ ብልኡኽ ዋላ ዘለኹም ካሜራማን እስኪ ነቕፌታ ክንቅበል። እስኪ ሄሉ ናብ ሕቶና ክንምለስ። እሺ። ካብ ትጸልኦ ባህርያት ደቂ ተባዕትዮ እንታይ እዩ? ኦኬ፣ ሕጂ ሓንቲ ዲኻ ክጠቕሰልካ ዋላ? ደሓን ዋላ ክልተ ግበር እየን እስኪ። ነተን ክልተ ድምርና ኮይሰድ ኢልና። እዋ፣ ደሓን። እዋ። ብሓፈሻ ብዙሕ እዩ ዘለና። ግን እኮ ይብልኩን። እዋ። ብሓፈሻ ግን ዝጸልኦ ባህሪ እንተሎ፣ ብሓፈሻ እንደ ይጸልኦ ኣነ ብዝያዳ ካብ ወዲ ስለ ዝጎልሕ እዋ። ኮይኑ ይስምዓኒ ንዓይ። ዝጸልኦ ነገር እንታይ ዝበሃል እዩ እዚ ሓሶት ኣይፈቱን እየ። ሓሶት ኣይትፈትውን ኢኺ? ሓጢኣትን ሓሶትን ኣይትፈትውን ኢኺ? ቀጽሊ እስኪ በሊ። እሺ። ሓሶት፣ ኣስመሰሉ ከዓ ምሻ ኣሎ፣ ንስኻ ካልእ ከለኻስ ካልእ ነገር ምምሳል። ኣምስሉ። ኣምሰሉ ሰብ እዚኣ ብዝያዳ ኣይፈትዋን። ማለት ተመሳሰልቲ እንደ ተሪኻየን ሓሶትን ኣምሰሉነትን ግን፣ እወ፣ ግን ዝያዳ ሓሶት ከዓስ እንታይ እሞ ከምዚ ሓሲኻ ገለ ብዙሕ ትኸዶ መንገዲ ገለ ስለ ደየለ ሓሶት ኣይፈትዋን እየ። እሱ ከዓ ፀልኦ ብዝያዳ ካብ ወዲ። ከምዚ ብእዝንና ኢና ነፍቅር ወይ ጓል ብእዝና እያ ትኣምን ገለ ዝብል ነገር ስለ ዘሎም ናይ ወዲ ተሓሳስባ ከዓ ብዝያዳ ኣብኦም ስለ ደብል እምበር ሓሶት ብሓፈሻ ኩሉ ነገር ንኩሉ ሰብ ፅቡቅ ኣይኮነን። እወ፣ ሓሶት ንባዕላ ሓደ ካብቲ 10 ትእዛዛት ሓጢኣት እያ። ስለዚ ዝኸበርኩም ክቡራት ተኸታተልቲ፣ ብፍላይ ደቂ ተባዕትዮ ማለት እዩ፣ ኣይትሓስዉ ንበሃል ኣለና። ሕራይ ደሓን ኣይንሕሱን ኢና፣ ነቕፌታና ተቐቢልና ኣለና። ካልኣይቲ ኢለኪ ነይረ ምምስሳል ይብልኪ። ምምስሳል እውን ምስ ሕሶት ዋላ ሓንቲ ዘፈላሊ ነገር የብላን። ኣምስሉይነት ንሱ እዩ። ግን እዚ ኣቦታትና ክዓርቁ ከለዉስ ሓስዮም እዮም ዝዓርቁ። ብፅቡቅ ተኾይኑ ኸ ክትሕሶ ኣለካ ወይስ የብልካን? እወ፣ ኣነ በዚኣ ዝርዳእኩ ከምዚ ኣምሲልካ ትዓርቅ ከለካ ከምዚ ምኽንያት ናብ ምኽኒት ትወስዶ ኢኻ። ንፅቡቅ ነገር ተኾይኑ እኮ ፀገም የብሉን። ንሕማቅ ግን ዘይኮነ ነገር ከም ዝበልካ ሕጂ ወይ ኣምሰሉ ኮንካ እስኻ ካልእ ውሽጥኻ ካልእ እንከሎሲ ንኻልእ ክትመስል ከለኻ ዝያዳ ነብስኻ ኢኻ፣ ዝያዳ መጀመርያስ ነብስኻ ኢኻ ትሕስዋ ዘለኻ። ካብ ነብስኻ ምሕሳው ዝዓቢ ነገር ከ የለን። ንሕልናኻ ትሕስዎ ኣለኻ ማለት እዩ። መጀመርያ ቅድሚ ሰብ ምሕሳውካ ማለት እዩ። እታ ብፅብቕቲ ጎና እንተኾይና ንፅቡቅ ተኾይኑ ግንሲ ማዕረ ክንድኡ ደሓን እየ ይብል ኣነ ፅቡቅ ነገር እንድሕር ኮይኑ። ሕራይ፣ ፅብቕቲ እያ። እስኪ ሕጂ ኣብ ሰለስቴኹም ሓንቲ ሕቶ ኣላ። ካብ ናይ ሰለስቴኹም ከዓ ከመይ ዓይነት መልሲ ከም ዘላ ክፈልጥ እየ። ብፍላይ ኣብ ደቂ ተባዕትዮን ኣብ ደቂ ኣንስትዮን። ሄለን ብኣኺ፣ ምሳኺ ይዕሊ ስለ ዘለኹ ብኣኺ ይጅምራ። እስኪ ንፍቕሪ ዝሓትት ወዲ ተባዕታይ ዲኺ ትፈትውስ ወይ ንፍቕሪ ትሓትት ጓል ኣንስተይቲ? ኣነ ንፍቕሪ ዝሓትት ወዲ ተባዕታይ ይብል። ሄለን ንፍቕሪ ዝሓትት ወዲ ተባዕታይ ትፈቱ። እስኪ ወጸጋይ ከ? ኣነ እውን ዳርጋ ከምኡ እዩ። ከመይ? ንፍቕሪ ትሓትት ጓል ትፈቱ ወይስ ንፍቕሪ ዝሓትት ወዲ? ንፍቕሪ ዝሓትት ወዲ እምበር። ንፍቕሪ ዝሓትት ወዲ። እወ። ጓልሲ ዓቕሉ፣ ምኽንያቱ ጓል ኣንስተይቲ ኣብቲ ሕብረተሰብ ሓፋራት እየን። ትግህ ኢለን እውን ኣይሓታን እየን። ዋላ ተታሒዘን ከለዋ ፍቕሪ ዝሓታ ብዙሓት ኣይኮናን፣ ውሑዳት እየን። ወዲ ተባዕታይ ግን ዝበዝሐ ወዲ ተባዕታይ እዩ ዝሓትት። ስለዚ ኣነ ኣብኡ ይጸቅጥ። እሺ፣ ሕራይ እስኪ ናብ ሜሪ ክንሰግርና። እስኪ ሜሪ ኸ ንፍቕሪ ዝሓትት ወዲ ዲኺ ትፈትውስ ንፍቕሪ ትሓትት ጓል? ምሉስ እዩ። ወላ ሓንቲ ንፍቕሪ ዝሓትት ክጅምር ወዲ እዩ። ወላ ኣብቲ ተፈጥሮ ዝጸንሐና ሲ ወዲ እዩ ልዕሊ ሰበይቲ ማለት እዩ። ብኡ ስለ ዝጸንሐ እታ ጓል ዘይተረኣየ ነገር ክትገብር ከላ ጽቡቅ ኮይኑ ይስምዓካን እዩ። ክተፍቅር ትኽእል እያ። ንምንታይ ኣፍቂራ ኣይንብላን ኢና፣ ግን ንሳ ክትሓቶ ከላ ኣይመጸልካን እዩ። ዋላ እሱ ፈትይዋ እንከሎ በታ ንሳ ዝሓተተታ ምኽንያት ትጎድሎ እያ። ግን ከም ዝሓታ ክትገብር ግን ትኽእል እያ። ናታ ከዓ ተውህቦ ኣለዋ። ኦኬ፣ ናታ ኣካይድ፣ ናይ ባዕላ ናታ ተውህቦ ከዓ ሲስተም ማለት እዩ። እው። ኦኬ። ስለዚ ነቲ ፍቕራስ ባዕሉ መፂኡ ከም ዝሓታ ክትገብር ትኽእል እያ እምበር ክትሓትት። እስኪ ኣብዚኣ ብዝያዳ ከዓ ደሓን ወዲ ጸጋይ ናባኻ ምለስ እሞ፣ ንስኻ ንዝደለኻዮ ነገር ሲ ባዕልኻ ኩሉ ነገር ትሓትት። ሓቀይ እንዴ? እወ። ጽቡቕ። እዛ ጓል እዚኣ ንፍቕራ ሓቲትካያ፣ ብሎሚ ብጽባሕ ብድሕሪ ጽባሕ እንዳበለት ኣዋርሕ፣ 2 ወርሒ፣ 3 ወርሒ፣ ዋላ 2 ዓመት ዝኸይድ ነገር ኣሎ። ሓንቲ ጓል መጺኣ ከኣ ንፍቕሪ ሓቲታትካ፣ ምለይ ክትብላ ይሕሽ ወይስ ናብታ ትሓታ ዘለኻ ትኸይድ? ናበይ እያ ትኸይድ? ኣነ መቸስ ናብታ ዝሓታ ዘለኹ ተንሽን ሓንሳብ ምስ ኣሰርኩ። ትሓታ ዘለኻ ትኸይድ? እወ፣ ናብታ ዝሓታ ዘለኹ። ናብኣ ተንሽን ሓንሳብ ስለ ዝኣሰርኩ፣ ሓንጎለይ እውን ኣብኣ ስለ ዘቓነኽዎ፣ ምስ ኢላ ሓንቲ ጓል ኣፍቂረካ ኢላ ክትወስደኒ ምዕሩይ ኮይነ ይስምዓኒ። ስለዚ ኣነ ሓንሳብ እንድሕር ኣብታ ሓንቲ ሓንጎለይን ልበይን እንድሕር ኣቓንዮ፣ ወይ ክትምርዖ ኣለዋ፣ ክትዕርፍ ተኾይና፣ ወይ ከዓ ዓርኪ ክትሕዝ ኣለዋ። እምበር ስቕ ኢላ ጽባሕ ሎሚ ትብል ተኾይና፣ ኣብ ተስፋ ሎምስ ሕራይ ክትብለኒ እያ፣ ብተስፋ ኢኻ ትጓዓዝ። ሕራይ እስኪ ኣብኣ ከለኹ ክውስኸልካ እስኪ፣ ነዛ ጓል እዚኣ ንክትእምንሲ ዋላ 2 ዓመት ወሲዱ ንበል። ኣብ ውሽጢ 2 ዓመት ሲ ንዓኣ ከተእምን ዘውፀኻዮ ወፃኢታት ክሳራታት፣ ንሱ ብምሉኡ ኣብ ዕዳ ካብ ምእታው ሲ እዛ በዚ ንፍቕሪ ትሓተካ ዘላ ኣይመሓሸትን? ኣብ ቀረባኻ ኣላ። ኣነ በዛ ነብሰይ እየ እምበር። ጽራሕ። ኣጂ፣ ሳዛ ነብሳ ኮይንካ። እረይ፣ እስኪ፣ ሜሪ፣ ዝደለኽዮ ነገር ትሓቲ ዶ? እዎ። ኣነ እዚኣ እንድያ ዘይተረድአትኒ ዘላ። ዝደለኻዮ ነገር ትሓትት። ወዲ ንኽሓተክን ከኣ ትጽበ። ተፈጥሮ እዩ። ማለት ዝጸንሐና ተፈጥሮ እዩ። ኣዳም እዩ ቀዲሙ መጺኡ። እዎ። ትሕቲ ኣዳም ከኣ ሄዋን ከም ተድልዮ ተፈሊጡ እዩ ሄዋን መጺኣ ማለት እዩ። ስለዚ ሕጂ ሲ ወዲ ንፍቕሪ ክሓትት ዘለዎ እምበር ጓልሲ ንፍቕሪ ክትሓትትስ ቅኑዕ ኣይኮነን። ሓፈሻዊ ክንዛረብ ኣይንኽእልን ኢና። ማለት እንታይ ድዩ? እስኪ ሄለን ናባኻ ንመለስ ሕጂ። ሰሚዕኻ ኢኻ? እዎ። ሰሚዓ። እዚኣ ክተብርህዋ ኣለኩም። እዋይ። ብዝኾነ ኣነ ዝብል፣ ከምዚ ጓልሲ ጥበብ ኣለዋ ምሽ? ጥበበኛታት ኢና ንሕና ሕጂ። እወ። ሕጂ ወዲ ዋላ ብባህሪ ካብ ቀደም ዘበን ክመጽእ ከሎ ጀሚሩ ሲ በረኻ ሃዳና እዩ ወዲ። ሃዲንካ ናይ ምምጻእ እንታይ እዩ ዘለዎ። እወ። ሕጂ ሃዲንካ ነገራት ጽዒሩ ሃዲኑ ዘምጽኦም ነገራት ከኣኒ ዋጋ ይህቦም እዩ ኩሉ ግዜ ወዲ። ኦኬ። ነቲ ዝጸዓረሉ ከምዚ ክብሎ ጸኒሐ ወዲ ጸጋይ ዋላ ንዓይ ኮያ ሰምዐትኒ ሲ ንዓኣ ከብላ ከሎስ ሞር ነቲ እሱ ቴንሽን ዝደልዮ ነገር እዩ ወዲ ዝያዳ ዝጸቅጥ። እወ። ነቲ ዝደልዮ ነገር ማለት ሕጂ ምስ ከምኡ ማለት እዩ እቲ ወዲ ባዕሉ ደልይዋ ከብላ ከሎ እዩ። ከምዚ ናይ ምህዳን ባህሪ ስለ ዘለዎ ወዲ ንዑ ዕጋበት ስምዖ ማለት እዩ። ጓል ግን ብዝያዳ ከም ዝበልካ ሕጂ ጥበብ ስለ ዘለና ሕና እወ። ከም ዝፈትዋ በቲ ናቱ ባህሪ ዋላ ሪኣ ድያ ተዓጻጺፋ ከመይ ገይራ ኣብ ትሒቱ ኣብ ከም ትምስጦ እወ። ክትገብር ትኽእል እያ እምበረይ ባዕላ ከይዳ ክትሓቶ ገለስ፣ ከባድ እዩ። እወ። ስለዚ ይብል ኣነ ዋላ። ብፍላይ ባዕልኽን ከይድክን ትሓተ ዘለኽን ኣዋልድ ኣብዚኣ መልሲ ተዋሂባትክን ኣላ። ገና ኸዓ ድሕሪ ደኣ ጌጋ ተሊክን ከኣ ወይ ከኣ ተሊና ድማ ኣብ ኮመንት ክንርኢ ኢና ማለት እዩ። ዮሃንሰይ መስቀለይ ድርቆር ዓዛነ። ዮሃንሰይ መስቀለይ ድርቆር ዓዛነ። ዮሃንሰይ መስቀለይ ኮር ዓዛነ። ሆየ ሆየ፣ ሆየ ሆየ፣ ሆየ ዝበልና ዓመት ኣድግመና፣ ሆየ ዘይበሉ ዓመት ይመሃረሉ። ሆየ ሆየ፣ ሆየ ሆየ፣ ሆየ ሆየ። እዚ ናይ ዮሃንስ መስቀለ እዚ መስል። ጽቡቕ። ሕራይ፣ ወዲ ጸጋይ እስኪ፣ ሕጂ እውን፣ መብዛሕትኡ ሽሻይ ጸጋይ እንተልካ፣ ሽሻይ ጸጋይ ኣይሰምዓኻን። ወዲ ጸጋይ እንተልካ ጥራሕ ትፍለጥ። ብወዲ ጸጋይ እያ ኩላ ሰብ፣ ወላ ኣዕሩኽትኻ ይኹኑ፣ ንብዙሓት ሰባት እውን ኣዘራሪበ ናብዚ መደብ እዚ ክመጽእ ከለኹ። እስኪ፣ ኣብ መርዓታት ተዓዲምካ ትኸደሉ ኣብ ዝነበርካ ግዜ፣ እታ ዝተሓተት ክፍሊት ትብላ፣ ዋላ ናይ ቀደም፣ እስካብ ክንደይ ነይራ? ኣይ፣ እሱ ከከም ክስታይ እኳ እዩ። ከከም ኣከፋፍልኦም እዮም። ገሊኦም ነይሮም ሕጂ ኣነ ዋላ 10 ቅርሺ እንዳበላዕኹ ካባይ ዝትሕቱ ዋላ ይኹኑ ከም ተሰማምዕዎ እዩ። ኣነ ግን ከም ዝብለካ ኣይሰማማዕን ነይረ። ስኢለ ኸይድ። ስኢለ ስለ ዝኸይድ ዝህብ ይህብ፣ እቲ ዘይህብ ከዓ ኣነ እውን ኣብ ሓንጎለይ ኣይሕዞን እየ። እዚ ክስታይ ክውን እዮም ኢለ ኣይፅበዮምን። ስኢለ የፃውቶም። ንኣብነት ኣብ ገዛ ኣብ ዓድና እንድሕር ኮይኑ ዋላ ፃውቲ ሃንደበት ፃውቲ ክገብሩ ተኾይኖም ቆልዑት ይሰዱለይ ዋላ ለይቲ ይኹን ሽሻይ ንዓ ንዓ ፃውተና ይብሉ ኣለዉ ተኣኪቦም ከበሮ ሒዞም ንዓ ፃውተና ይብሉኻ ኣለዉ ኢሎም ቆልዑት ይልእኹለይ። ኣነ ግን ተሲአ ከይደ ከፃውቶም ይሓድር። ኣብ ካሊእ ግን ክትከፍሉኒ ኢኹም ኢሎም እዮም ተዋዒሎም ዝኸዱ። ኣነ እስኪ እታ ቀንዲ ሕጂ እታ ዝተሓተ ዝተኸፈልካላ በቲ ናይ ቀደም ዝተሓተ ጤል ዲኻ ወሲድካ፣ ብዕራይ ዲኻ ወሲድካ፣ ደርሆ ዲኻ ወሲድካ፣ ዋላ እኽሊ ዲኻ ወሲድካ? ዝተሓተት ኣብ ደብረ ማርያም ጥራሕ እኮ ኢለካ። እታ ኣብ ደብረ ማርያም እያ እታ 20 ቅርሺ ከይደ ጎደቦ እዩ፣ ርሑቕ እዩ። መንገዲ መዓልቲ ኸውን እዩ ካብ ዓድና መቸስ። ጽቡቕ። ከይደ እሞ ቀዳም ከይደ ናይ ጽንቋ ዝበሃል ኣሎ፣ ትጽወት ኣምሲና። ድሓር ሰንበት ውዒልና ሓዲርና ኢና። ሶኒ ከኣ ቀትሪ ከኣ ኣሎ ናይ ዕዱማት ዝመጽሉ ዕድመ ዘጽንሕሉ እቲ ከባቢ ዝእከበሉ ማለት እዩ። ሶኒ እውን ውዒለ። ስለዚ ሰለስተ መዓልቲ ማለት እዩ። 20 ቅርሺ ድሓን ይኣክል እዩ ነይሩ፣ በቲ ናይ ቀደም እንድሕር ደኣ ተመጺኻ ብትኽክል። እስኪ ኣብ ብዙሕ መርዓታት እውን ተዓዲምካ ትኸይድ ኢኻ ነርካ ቀደም ማለት እዩ። እስኪ ካብቲ ኣብ ግዜ መርዓ ኣብ ጥሪ እውን ካብ ትጻወቶ ነበርካ እስኪ ሓንቲ ክተስምዓና እሞ ድሕሪኡ ናብተን ተሪፈን ዘለዋ ሕቶታት ንከይድ። እንታይ እሞ ኖርማል እኮ ነይሩ ሽዑ፣ ብፍላይ ኣባና እቲ ናይ ዓድኻ ትሃርም። በቃ ደሓን ንስኹም ሃረመና፣ ስማዓና። ንሕና እውን ንሱ ኢና ደሊና ዘለና። ንኣብነት ኣብቲ ግዜ እቲ ሲ ኣነ ቆልዓ እየ ነይረ። ኣይ ናይ ዓድና ከዓ ዝተገብረ እንድሕር ኣብቲ ሕብረተሰብና ዘይቅበሎ ምሽ ኣሎ። እንድሕር ውሽምነት ድዩ ገለ ተለሚድዋ፣ ልክዕ እታ ዘላ ኣብኣ እንከላ ብመደብ ይደርፉላ። ሕጂ ኣነ ኣብ ዝኸድኩሉ ብፍላይ እዚኣ ዘጓየዩኒ ማለት እዩ። ዝገዛውንታ ምስ ተሳነ፣ ርሕቢ ኣንበሳ ዘይዳነ፣ ሰሰ ዝበል ኩሉ ኾነ። ላለ፣ ላለ፣ ወነ ሃበኒ ኣይትበልዮም፣ ኣሌኩ ዘሪ ደለኽዮ። ዘረ ሓማተ፣ ወዘረ ሓማተ፣ ለመርዐየኪ ትማል ምሸት። ከዓ ኣብ ንቕሎ ምስ ኮነ ናይ ትፅወት ሓዲርካ ድዩ ትፅወት ውዒልካ መርዓት ክትወፅእ እንከላ ኣደን ጓልን ዝነፋፈቓሉ ማለት እዩ። እንታይ ኢልካ ትደርፍ ሽዑ? ሓማተ፣ ወዘረ ሓማተ፣ ለመርዐየኪ ትማል ምሸት። ኣብ ደገ ሓዲረ ባዕለይ ተወሪረ፣ ኣብ ደገ ምሕዳረ ባዕልኻ ወራረ፣ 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 ወራረ። እዚ ዋው፣ ብጣዕሚ ደስ ዝብል እዩ። ሰሚዕኻ እውን ኣይምኖን እዩ ማለት እዩ። እስኪ ሽሻይ ጸጋይ፣ ወዲ ጸጋይ፣ ካብ ኤርትራውያን ደረፍቲ ዋጦት ይኹኑ ዋላ ክራሪስቲ፣ ኣነስ ምስ ኩስቶ ምሰራሕኹ ነይረ ትብሉ ኣለዉ ዶ? ካብ ዘለዉ ይኹኑ ካብ ዘየለዉ ይኹኑ እስኪ። ኣይ፣ ምስ ኩስቶ እኮ ኢለ ክገልጽ ኣይክእልን እየ። ምኽንያቱ ምስ ኩሎም ክሰርሕ ኣነ ደስ ይብለኒ። ምስ ኩሎም ኣብታ ዘለትና ዓቕመይ ምስ ኩሎም ክጻወትን ክራሪስቲ ይኹኑ ዋላ ጭራ ዝሃርሙ ምስ ኩሎም ኮይነ ክጻወት እዩ ደስ ዝብለኒ። ምስ ኩስቶ፣ ምስ ኩስቶ ዝብለሉስ የብለይ። ስለዚ ዋላ ክራር እውን ክትሃርም ትኽእል ኢኻ ማለት እዩ። ክራር ይጻወት ነይረ። ክራርን ንኣብነት ኣብ ኣስመራ ኣብ በዓል 2005፣ 2006 ኣብ በዓል መቐርካ ገጸይ ካብ ኣስመራ ተወፅየ ሆርን ክስታይ ይሕዝ፣ ስፒከር፣ ዋጣይን ክራር ከዓ ሒዘ ኸይድ። ስለዚ እንድሕር ናይ መንእሰያት ኮይኑ ይፃወት። ስለዚ እታ ድሓር ናብዚኣ ዝዘንበልኩላ ኣድካሚ እያ። ኣብ ጭራ ፀኒሕኻ ናብ ክራር ክትኣቱ፣ ናብ ክራር ፀኒሕኻ ናብ ጭራ የድክመካ እዩ። ምስ ከምኡ ወይ መብርሒ ሒዘ ይኸይድ፣ ሓንቲ ክራር ተተፃዊተ ጭራ ጥራሕ ክፃወት ይሓድር ነይረ። ሕራይ፣ ጽቡቕ፣ ኣምላኽ ሓሳብ ልብኻ ይፈጽመልካ። ግጥሚ ትገጥም ዶ? እወ፣ ይገጥም እየ። ትገጥም እያ። ይገጥም እየ። እስኪ ስጋብ ክንደይ ዝኾኑ ዝገጠምካዮ ግጥምታት ኣለዉኻ? ግጥምታት ከባቢ ንናይ 100 ፍሉይ እዩ። እቲ ክስታይ እኮ ይሓዝኮ እንድየ፣ ኩሉ በቲ ገጻ ዝመልአ ሰለስተ ጥራውዝቲ ኣለኒ። እወ። ስጋብ ክንደይ ዝኸውን ደርፍታት ናብ እዝኒ ሰማዕቲ ኣብጺሕካ ኣለኻ? ስጋብ ሕጂ ዘብጻሕዎ ወይ ዝደረፍኮን የብለይን። እወ። ምኽንያቱ እቲ ዓቕምታት እውን ባዕሉ ዝድርተካ እዩ። ካልኣይ፣ እዛ ሓንቲ ብመሓሪ ደማስ ዝተገጠመት ግን፣ እዛ መዓንጣ ሽጎየ፣ እሳ ጥራሕ እየ ሓንቲ ግዜ ቀልቂለያ ነይረ። ካብኡ ንደሓር ኢለ እየ ዘለኹ። ኣይዘርጋሕኻን ማለት እዩ። ኣይዘርጋሕኹን። እስኪ ሓንቲ ደርፊ ዘርጊሕኻ ከም ዘለኻ ነጊርካና ኣለኻ። እሳ ንኽትስራሕ ከላ ከመይ ነይሩ እስኪ ምስቲ ጀማሪ ምንባርካ? ንሳ ኣብ ውሽጢ ክልተ ሰሙን ሰለስተ ሰሙን፣ በቃ መሓሪ እቲ ዜማታት ናይ ዓድና ህቦ፣ ንስኻ ግጥም ግጥም ኣቢሉ፣ ድሕሪኡ መቐለ ከይድና። ተሰሪሓ። ተሰሪሓ ኣብ ክልተ ኣውላዕሎ። ኦኬ። ክልተ ኣውላዕሎ እስኪ ከይድና። ከመይ ነይሩ ብድሆታት ንክትሰርሕዋ? ድኻም ኣለዎ ዶ? እዋ። ምስቲ ጀማሪ ምንባርካ እዩ። ደሓን እዩ፣ ብዙሕ እቲ ድኻም ብዙሕ ኣይነበረን። ምኽንያቱ ከምቲ ሓድሽ ብምዃነይ ንባዕለይ ኣቢልኒ ነይሩ እዩ። እዋ። ደሓር ግን ምስ ኣተኹ ኣብቲ ኦድዮ፣ ምስ ኣተኹ ኣብቲ ስቱድዮ ሓንሳብ ምስ ዓጸወኒ በይነይ ኣብ ሓንቲ ሰዓት ወዲአያ ወፂአ። ምስ ወዳእኽዋ እቲ ወዲ ንባዕሉ ምስቲ ጀማሪ ምዃንካሲ ሰሙን ክልተ ሰሙን ከጽንሓካ እዩ ኢልና ነርና ኢልኒ። ብዝኾነ ዕድለይ ዶ ኮይኑ። ብሓንቲ መዓልቲ ወዲእያ ማለት እዩ። ብሓንቲ መዓልቲ ወዲእና። እወ። ከላ ተዘርጊሓ፣ እወ። ተወዲኣ። ምስ ተዘርግሐ እንታይ ተሰሚዕካ? ብጣዕሚ ሓበን ተሰሚዕኒ። ሓጎስ ዝስምዓካ እዩ። ሕራይ፣ ጽቡቕ፣ እንኳዕ ተሓጎስካ። እወ። እስኪ ሕጂ ኣስምዓና፣ ካብዚኣ ትኣኽለኒ እያ ዝበልካያ ነገር ተልዩ፣ እስኪ ኣስምዓና፣ ካብታ ሓንቲ ደርፊ ኣለትኒ ዝበልካያ ንሳ ክንሰምዓ ምደለና። መዓልቲ ሓቢበ ዘለኹወይ ልበይ ወሲዳቶ ከም ዘሎ። እዚኣ ኢላ ትጅምር፣ ድሕሪኡ ኣብ ድርብ። ኣሰይ ደስ ኢለኒ፣ ሓጎስ ወሪስየኒ፣ ብዙሕ ተሃዲበ፣ እንቋዕ ተረኺበ፣ እንቋዕ ተረኺበ፣ ሸዊት ናይ ጎደና፣ መዓልቲ ዓይለለ፣ ኣነ ወኒነያ፣ ገዛይ ወሲደያ። ብቐትሪ ጸሓይ ውዒ ብለይቲ፣ ከማዶ ነታ ናተይ ንግስቲ፣ ናተይ ድምቕቲ፣ ናተይ ልዕልቲ። እስኪ ኣብታ ደርፊ ኣነ እውን እኳ ሰሚዐያ ነረ። ዝኾነ ኣብ መብዛሕትኡ ቲክቶክ እውን ትዝርጋሕ ነይራ ቅድሚ 2 ዓመት ኣካባቢ 3 ዓመት። እዎ፣ ፋጻ ዘላታ እያ። እዎ። እታ ፋጻ ንሳ እያ፣ እታ ዝደረፍኳ ኣብ ድርብ ብፋጻ። እታ ፋጻ እስኪ ብዘይተዋጣ እስኪ ውጻያ። ሕጂ ብዘይተዋጣ እስታ ፋጻ ጥራይ እስኪ። ሕጂ መጀመርታ በታ ዋጣ ክንሰምዓ እታ ፋጻ። ሕራይ፣ ሽሻይ ጸጋይ ወዲ ጸጋይ፣ ካብ ተዓዘብቲ ዝመጸካ ነቐፌታ ወይስ ኮመንት ኣቲኻ ሪኢኻ ትፈልጥ ዶ? ስጋብ ሕጂ ብዙሕ ኣይተኸታተልኩን። ምኽንያቱ እቲ ዝወፀትሉ ኣብቲ ክስታይ ስለ ዝነበርና፣ ኣብቲ መዓስከር ስለ ዝነበርና፣ ዕድል ኣይነበረን፣ ቴሌፎን እውን ኣይነበረን። ወፂኣ ድሕሪ 2 ዓመት 3 ዓመት እየ ናብዚ ኣዲስ ኣበባ መፂአ። ስለዚ ኣብኡ እውን ሰብ ኮይነ ዝሓትት እምበር፣ እቲ ኢለ ርእየ ኣይፈልጥን እየ ናተይ። ደሓን ዝጸረፈካ ሰብ ወይ ከዓ ከምዚ ጌርካ ዋጣ ጸይቅካያ ወይ ከምዚ ጌርካ ጸሪፍካና ዝበለካ ሰብ ኣይረኸብካን ስጋዕ ሕጂ? እዋ፣ እሱ ክህሉ ይኽእል እዩ። ንሱ ኣይረኸቡኻን? ንዓኻ መተባብዒ እምበር፣ ዝጸረፈካ ተኾይኑ እኮ ንዓኻ መተባብዕን ንዳሕራይ ምእራምን እዩ ዝኾነካ። ምናልባሽ፣ ደሓን ሓንቲ ኣብ ካልኣይ ግዜ እስኪ ተረኸብናዮ ገለ ኢሎምኻ ክኾኑ ይኽእሉ እዮም። ኣብ ካልኣይ ደርፊ ምስ መጸኻዮም ከኣ ወይ ዱላ ሒዞምልካ ኣለዉ ወይ ነቐፌታ ሒዞምልካ ኣለዉ፣ ንሱ ሓዲኡ ኣሎ ማለት እዩ። ዝኸበርኩም ክቡራት ተኸታተልቲ ሓበን ሜዳ፣ ሕጂ እውን ደጊምና ደጋጊምና ርሑስ በዓል ቅንያት ቅዱስ ዮሃንስን ገልገለ መስቀለን ክኾነልኩም እንዳተመነና፣ ነዚ ቻነል ሓደሽቲ ዝኾንኩም ሰባት ድማ ንመታን ናብ ኩሉ ሰብ ክባጻሕ ሼር፣ ላይክ፣ ሳብስክራይብ፣ ኮመንት ኣይትሕመቑ። ኣገዳሲ ሓሳብን ምኽርን ኣለና ትብልዎ ጽፉፍን መሃርን ዝበልኩሞ ርእይቶታትኩም ድማ ኣብ ቦታ ኮመንት ክትገድፉልና። ዋጣ ሒዝካ ኣብ ዝኸድካሉ መርዓታት ካብ ዘጋጥሙኻ ፍጻመ ከበድቲ እዮም ትብሎም እስኪ? ኣብዚ ሕጂ ጽቡቕ ሕክያ ክትዕለና ተስፋ ኣለዎ። ኣለዉ እዮም፣ እሺ፣ ትኽክል። እዋ፣ ኣለዉ እዮም። እሺ፣ ጽቡቕ። በቲ ሓደ መሳቕ፣ በቲ ሓደ ኸዓ፣ መሐጎስ። መርዓ ዝጠለምክዎም ኦኬ። ኣለዉ። ማሪ መርዓ ክትጠልም እያ። እሺ፣ ጽቡቕ። ምኽንያቱ ኣብ ሓደ መርዓ ምስ ከድና፣ ሰንበት ውዕሎ ኢና ከይድና። ውዒልና ክንምለስ። ካብ ጎደቦ ናብ ጎደቦ እዮም ነይሩ እቲ መርዓ። ምስ ከድና፣ ምሸት ክንምለስ ዝግብኣና ጓይላ መቂርና ኢሎም የሕዲሮምኒ። ንጽባሒቱ ሰኑይ ከኣ ኣለኒ። ንጽባሒቱ ሰኑይ ኣብ ካሊእ መርዓ ሒዘ ስለ ዝነበርኩ፣ እታ ናይ ሰንበት ዝነበረት መርዓ ውዕሎን ሕድሮን ኣብቲ እንዳ ጓል ስለ ዝሓደርና፣ እቲ ሰንበት ናብ ሰኑይ ተሰጋጊራ። እታ ሓንቲ መርዓ እዋ። እቶም ገዛ ዳርጋ ክስታይ ኮይና ተጠሊማ ማለት እዩ። እዋ፣ እቶም ገዛ ጠሊመዮም። እዋ። ብዝኾነ ሕምስምስ ኢላ፣ እዛ መርገመይ ተቐቢለ፣ ቅርሺ እኳ ኣይበልዕን እንድየ ነይረ። እዋ። እታ መርገም እየ ክብል ውዒሎም ማለት እዩ። ካሊእ ወኪል ግን ደሓር ናይ ምሸት ኣብቲ እንዳ ሓሙ ምስ በዓሉ ናይ ምሸት ወኪል ሰዲደሎም። እዋ። ብዝያዳ ግን ንዓይ ስለ ዝደልዩ፣ ኣይ ከምቲ ዝደለኻዮን ሓንሳብ እንድሕር ሰብ ኢልካ፣ እዚኣ ነይራ ሓንቲ። ሓንቲ ኸዓ ዘስሓቐት፣ መስሓቕ ዝነበረት። እዋ። ኣብቲ መርዓ ዝኸድኩሉ ሲ፣ ኣብቲ ዓድስ እንታይ እንዳበልካ ይድረፍ ነይሩ? ናይ ዓዱ ጉዳማት የነ ከይተመርዓዋ ሓያማት የነ ኢለ ኣብቲ ገዛ ከይደ፣ ኣብቲ ዓዲ። ሽዑ እቶም ዓዲ ዕንጨት ዘልዕል ዕንጨቲ፣ በትሪ ዘልዕል በትሪ ንዓይ ክሃርሙ፣ እንታይ ድዩ ከም ዝብለና ኢሎም፣ ነታ ዓዲ እየ ከምኡ ኢለ፣ ኣብቲ ዓዲ እንድዩ እቲ ደርፊ። ኣነ ግን ቆልዓ ኣይፈልጦን እየ ነይረ። ከምኡ ኢለ ደሪፈ ኣብቲ ዓዲ። ሕጂ ንስኻ ከይፈለጥካ ኢኻ ከምኡ ኢልካ ትደርፍ ዘለኻ። እወ፣ ደርፋ። ንስኻ ብናይ ዓዲ ኣጋጣሚ ኸዓ እታ ዓዲ ኣብኣ ኮይና ጸኒሓ ማለት እዩ። እወ፣ ደርፋ ዓድና እዩ። ሃረሙኻ? ደርፋ ዓድና እዩ። ኣጓየምኒ መቸስ መርዓዊ ከይሳዕስዐ ንዓይ ኣምሊቖም የሕዋተይ ነይሮም ምሳይ። እወ። ኣምሊቖም ወፂአ ከይደ ሃዲመ። ካብኡ ሃዲመ ናብ ካሊእ ዓዲ ከይደ ሕድሮ። እቶም መርዓዊ ከይሳዕስዐ ገይሩ ወፂአ ከይተሰበርኩ ማለት እዩ። እወ፣ ሕማቕ እንዲኻ ሰሪሕካ። እወ። ክትሓትት ግባእካ ነይሩ። ኣይሓተትካን። ኣይፈልጦን እየ ነይረ። ኣብ ሓደ ኸዓ ኺድ ኢለ ኸዓ ውሽማ ዝለመደት ሰበይቲ ነይራ። ሕጂ እቲ ቀንዲ ከብቲ እዩ ዝሕሉ ነይሩ። እቲ ውሽማ ኸዓ ኣብ ገዛ እዩ ነይሩ። ሕጂ ስዋ ጽምቖ፣ ደርሆ ሕረዶ ነይሩ። ከምኡ እቲ ደርፊ ከምኡ እዩ ነይሩ። ኣነ ኸዓ ኣይፈለጥኩን። እቲ ቀንዲ ሓላው ከብቲ፣ እቲ ውሽማ ስዋ ይሰቲ ኢለ ኸዓ እዛ ኣብ መርዓ እዩ ገና። ኣብ መርዓ እዩ። ከምኡ ኢለ ምስ ሃረምኩዋ እቶም ቅርብ ኢለ ሓደ፣ እዛ ደርፊ ኣቋርጻ ከይትፍጋእ ኢሎም። እዚኣ ኣጋጢማትኒ ነይራ። እዋ። ብዙሕ ግዜ። እዚ ይሓይሽ ግዲ፣ እዚ ለባም ሰብ ረኺብካ። ብዙሕ። እዋ፣ ካብ ዕንጨት ምልዓል፣ ዱላ ምልዓል፣ እዚኣ ትሓይሽ። እዋ። ብዙሕ እዩ ነይሩ ሽዑ ኣብቲ ዓድና ዝድረፍ። ሕጂ ኩሉ ኣነ ይፈልጦን እየ። እዋ። ጥራሕ ዝድረፍ ምዃኑ እምበር ገበን ዘህርም ምዃኑ ኣይፈለጥካያን። ኣይፈልጦን እየ ነይረ፣ ቆልዓ ስለ ዝነበርኩ። ሕጂ ዋጣሲ ማዕረ ክንደይ ከም ተውቅዖን ከም ተህርምሲ ሽዑ ርኢኻ ትኸውን ኢኻ። እወ። ሓንቲ ዊን እዚኣ ኢልካ ሕተተልና ኢሎም ኣለዉ። ሽሻይ ጸጋይ ኣብ ጾም ኣርባዓ ዋጣ ዋጥዩ። ጾም ኣርባዓ መርዓ ኣሎ ድዩ? ከመይ እዩ ነይሩ? ብትኽክል ዋጢኻ ዲኻ? እወ፣ ትኽክል እዩ እዚኣ። ብትኽክል ዋጢኻ? ትኽክል እዩ። ሓወይ፣ ሓወይ፣ ሓወይ። መርዓዊ ወታደር ነይሩ። ኣብታ ዝሰደድሉ ዕርፊ ሸብቲ ቀደም እዩ። ዝሰደድዎ ወዲ ኣብ ጾም ኣርባዓ ስለ ዝሰደድዎ ጾም ኣርባዓ ተመሪዐ ክኸይድ ኢሉ። ቃል ኪዳን ኣሲረ ክኸይድ ኢሉ። ኣሻፈረ ኢሉ ክምርዖ ኣለኒ እዛ ጾም ኣርባዓ ኢሉ። ስለዚ ንዓይ ከዓ ናይ መንገዲ መዓልቲ ንደረ ማርያም እየ ከይደ ሽዑ። ከይደ፣ ብጣቂዐት ጀሚሮሞ። እቲ ጭራ። እወ። ሕጂ ኣሽሽቲ ገጽና እስካ መንጎ ቆርበካ ኣሽሽቲ ነይሮም ዶ ኣብቲ ዳስ ኣይነበሩ? ነይሮም። ሕጂ ብጣቂዐት ምስ ጀመርዎ፣ ናይ ደቂ እቲ ዓዲ መንእሰያት ከዓ ከበሮ ኣምፂኦም። ሽዑ እቲ ርእሲ ደብሪ ድዩ ናይ እቲ ደብረ ማርያም እየ ኢሉ ኢሉ በኽዩ። ብትኽክል እዚ። እቲ መርዓዊ ከዓ ኣበባይ ስለ ዝኾነ ስልኩም ተፃወቱ ኢሉ። ንሕና ከዓ ንፃወት ውዒልና። ኣነ እንድሕረ መርዓ ኮይኑ ህረመልና ተኢሎምኒ። ኣብ ቀብሪ ጥራሕ ዝሃርም። ኣብ ጥምቀት ይኹን። ወይ ዝግበር እዩ። ጽቡቕ፣ ክንደይ ተኸፊልካ ሽዑ? መን ኣይተኸፈልኩ። ኣይተኸፈልካ? ጾም ኣርባዓ እንድያ ዋጥያ? እወ፣ ወሲደያ እኮ እዚኣ። እወ። ኦኬ፣ በዚ ኣጋጣሚ እዚ ከዓኒ ነዛ ቻነልና ሓቤን ሚድያ ማለት እዩ፣ ሸር፣ ላይክ፣ ኮመንት ኣይትሕመቑ ኢኹም ክብል እደሊ ማለት እዩ። እምበኣረይ ሕጂ ኸኣ ብምኽንያት በዓል ቅዱስ ዮሃንስን ገልገለ መስቀለን ሓፈሻዊ ሕቶታት ኣለዋ ማለት እዩ። ሜሪ፣ ብኣኺ ንጅምር። ጆሂ። ኣብዚኣ ዝመለሰ 500 ናይ ሰለስቲኹም ድምር ማለት እዩ። ቁጽሪ 3። ቁጽሪ 3። ቁጽሪ 3፣ ኣብ ባንዴራ ሃገር ኤርትራ ብጫ ሕብሪ እንታይ የመልክት? ናይ ባንዴራ ናይ ኤርትራ ብጫ ሕብሪ ማዕድናትና። ቁሩዕ መልሲ፣ ማዕድናት ኤርትራ። ስለዚ ተመሊሳ ኣላ። ኣባኻ ኢና። እሺ። ምረጽ። 2። ዝነኣሰት ክፍለ ዓለም መን ትበሃል? ኣውስትራልያ። ኣብ ኣውስትራልያ። ቁኑዕ መልሲ። ዋይ ጣቕዒት፣ ዋይ ጣቕዒት፣ ዋይ ጣቕዒት። ናባኺ እየ። እሺ። እሺ። ቁጽሪ? እወ፣ ምረጺ። 16። 16። 16። ዋይ ክትመርጺ፣ ዋይ ክትመርጺ። ኣብ ግዜ ሕጽኖት ካብ ዝጽወቱ ባህላውያን ጸወታ ሰለስተ ጥቐሲ። ኣብ ግዜ ሕጽኖት ካብ ዝጽወቱ ባህላውያን ጸወታታት ሰለስተ ጥቐሲ። ኣደራራስ። ኣደራራስ። እዚኣ ከምዚኣ ትቕርጠም እሞ እንታይ ትበሃል? እንድዒ፣ ተነጊረክ ደኣ። ትቕርጠም። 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 ስቕ በሉ። ዝተረፈ ኦቨርታይም መልሲ ኣለዎ። እሺ። ኦኬ። ቦናስ። ቀልጥፊ። ኣደራራስ ሓደ። እዎ። ንኺድ። ከምዚኣ ትቕርጠም ተሽማ ረሲዐ። ኣነ ይፈልጥ እንድየ። ግዜ ከይኣኽለኪ። ግዜ ሕዘለይ። ኧረ ኣደራራስ። ኣደራራስ። ስለዚ ግዜ ኣኺላትክላ። ገበጣን ሻሕታን ምባል ስንኪ። እውይ። ገበጣ? መሊሰ። ስለዚ ኣብ ግዜ ሕጽኖት ካብ ዝጽወቱ ባህላውያን እንታይ ይበሃል? እንታይ እዩ ዝበሃል? ሻሕታ። ሻሕታ እዩ ዝበሃል? ሸደድ። ሸደድ እዩ ዝበሃል? ሸደድ። ገበጣ፣ ኣደራራስ፣ እሙ፣ ሻሕታ፣ ኣቀራቓር፣ ኣተኣዛዝ፣ እዚ ብምሉኡ ናበይ ከይድኪ? ሸደድ። ሸደድ ኣይፈልጣን እየ ኣነ እዚኣ። ስልቲ ሸደድ ኣቀራቓር እዩ እኮ። እወ፣ እታ ሽማ ይፈልጣ እየ፣ እሳ እኮ እያ ቤተይ። ስለዚ ኣይመለስክያን፣ ኣይሓገዘትክን። ሜሪ፣ ናባኺ ክንምለስ ኢና ሕጂ እውን ማለት እዩ። 7። ቁጽሪ 7፣ ጽብቕቲ። ቁጽሪ 7። እዚኣ እውን ባህላውያን ሕቶታት እያ። ካብ ናውቲ ማሕረስ ዝኾና ሓጺን ክልተ ጥቐሲ። ካብ ናውቲ ማሕረስ ዝኾና ሓጺን ክልተ ጥቐሲ። ዝኾነ ወላ ሓጺን ዘይኮነ ኸ? ሓጺን እንተዘይኮይኑ ኸ? ሕራይ ደሓን ሕራይ እስኪ ጥቐሲ። እንድሕር ተመሊሰልኪ ጥቐሲ እሞ ካብ ናውቲ ማሕረስ ባህላውያን ዝኾና። ማሕረሻ። ማሕረሻ ሓደ። ኣጆኺ ማሕረሻ። ሓፂን ኣላ ተለጋ። ኣበይ ፈልጣ እየ? ፈልጣ ስለ ዘለኹ እኮ ዝሓተኪ ዘለኹ። ድሕር ደኣ ንስኺ ዘይትፈልጥያ ተኾይንኪ ኸኣ ኣብ ኮመንት ከኣ ክምልሱልኪ እዮም። ከርፈስ። ከርፈስ። ጎበዝ፣ ስለዚ ጎበዝ። ብትኽክል። ካብ ብጣዕሚ። ዓይነታት ናውቲ ማሕረስ ዝኾነ ሓፃዊን ክልተ ከርፈስ ማሕረሻ ኣሎ። ኣብዚ ሰዓት እዚ እውን እኳ ግዝያዊ ማሕረሻ፣ ግዝያዊ ሓፂን እውን ድጉሪ መፂኡ ኣሎ መስለኒ። ስለዚ እሱ እውን እንተርኪ ቁሩብ ምገበርናልኪ ነይርና። ናብ ወዲ ጸጋይ ሽሻይ ኢና ክንምለስ ሕጂ። 17። ዋይ ሕቶ። ብ23 ብግእዝ ዝጽዋዕ መስተ እንታይ ተባሂሉ ይጽዋዕ? 23? ብግእዝ ዝጽዋዕ። ቅዱስ ጊዮርጊስ። ቅዱስ ጊዮርጊስ። ቁኑዕ መልሲ፣ ቁኑዕ መልሲ። ሄለን። ኣርባዕተ። ንዓይ ግን ተበርትዐሊ ኣላ። ኣርባዕተ። ኣበይ በርትዓኪ ዘለኹ? ዕድልካ ተበርትዓልኪ ዘላ። ጸሎት ክትገብሪ ጸኒሕኪ እንዲኺ? ዋይ፣ ዋይ፣ ዋይ። ዋይ፣ ትረኽብዮ የለን። ተዛዓይ የለን። እውይ፣ እሺ። ዝነኣሰ ዓጽሚ ካብ ኣካላትና ኣበይ ይርከብ? እዋ። ዝነኣሰ ዓጽሚ ካብ ኣካላትና? ኣበይ ይርከብ? ዝነኣሰ ዓጽሚ ካብ ኣካላትና ኣበይ ይርከብ? ኣሎ ዲኻ? እዚ የሎሞ ይነምፀን ኢና። ኣሎ። ኣበይ ይርከብ እያ? ስሙ ጠቐሲ የለን። ኣበይ ይርከብ? ኦኬ። ካብ ክልተ ዕድል ዶ ከተምርፀኒ እሞ? እባ፣ ከምርፀኪ? እስኪ ደሓን፣ በቃ ክሕግዘኪ ከምርፀኪ። ምርጫ። ኣብ እግርና፣ ኣብ እዝንና፣ ኣብ ሕቖና። ሰለስተ። ኣብ እዝንና። ቁኑዕ መልሲ ኣብ እዝንና። ስለዚ ዝነኣሰ ዓጽሚ ኣብ ኣካላትና ኣብ እዝንና እዩ ዝርከብ። ሜሪ ናባኺ ኢና። ኦኬ። እሺ። ተረባረብ እያ ዘላ። ተረባረብ። ኣይከኣልናያን ሜሪ ማንቲ። ቀጥሊ። 11። ምስላ መለ። እወ። ምስላ መሊኣ። ሕራይ በል። ንጓል ተሓጺኺ በላ ንዳሽ ዳሽ። መሸላ። ትፈልጦ ጉዳይ የብለይ። ንጓል ተሓጺኺ በላ። ንመሸላ ኸዓ ተጎሲኺ በላ። ንመሸላ ተጎሲኺ በላ፣ ተጻሂኺ በላ። ተጎሲ። ተጻሂኺ በላ፣ ተጎሲኺ በላ። ኩዳደ። እስኪ ክነማሳኽራ ኢና። ተጻሂኺ በላ፣ ሕራይ። እስኪ ወዲ ጸጋይ፣ ተጻሂኺ ሓግዛ በላ። እስኪ። ቀይረያ። ቀይረያ። ተጻሂኺ በላ። ንመሸላ ተጻሂኺ በላ ዋላ ተጎሲኺ በላ እውን ይበሃል እዩ። ስለዚ ቁኑዕ መልሲ ሜሪ እውን መሊሳ ኣላ። ተረባረቢ ዘሎ ሕቶ። ኣታ እንዴት ትረፍዖም? እስኪ ወዲ ጸጋይ። 14። 14። እዋ፣ እንታይ መን እዩ ዝነግረኩም ዘሎ? ነናይ ከባቢኣ እትመሳሰል እንስሳ መን ትበሃል? ቅንፍዝ። ኣይኮነትን። ንዓይ ሃበኒ። እንታይ ኢልካኒ? ኣንዛ። ነናይ ከባቢኣ? ነናይ ከባቢኣ ትመሳሰል። ነፋሒቶ፣ ነፋሒቶ። ኣይኮንያ፣ ተዕድል ሓንቲ እያ። ዋ። ቅንፍዝ እንታይ እያ? ዋ። እሞ ዘየርገምካኒ? ዋ። ደሓን ሽግር የብሉን። እይ፣ በቃ፣ ክንሕግዘካ። ኣይ፣ እንታ ደቃ ከመይ ገይራ ትብል ዘላ መሲሉ ነይሩ። ነናይ ከባቢኣ ግን ነፋሒቶ እያ። ስለዚ ነናይ ከባቢኣ ትመሳሰል እንስሳ ነፋሒቶ እያ። ቁኑዕ መልሲ፣ ግዜ ስለ ዝነበረካ ኢኻ ከሲብካ ኣላ ማለት እዩ። ንቐጽል፣ ሄለን። 20። 20። ቁጽሪ 20። ጽቡቕ። ትፈትውዮ እንስሳ መን እዩ? ድምፁ ኣስምዐና። እውይ፣ ውርደተይ። መሪፀ፣ መሪፀ። ትፈትውዮ ተስምዕ። እዋይ፣ ተራእይንዎ ናብ እሷ ቀየርካ። እዋይ ሕቶ፣ እዋይ ሕቶ። ኣና ኣደ ወፌባታ። መን እዩ ፀወታ? ዛቶ እዚ? ሕጂስ መን እዩ ክትመርፂ? ኦኬ፣ ደሓን ፀገም የብሉን። እስኪ። ትፈትውዮ እንስሳ እሞ መን እዩ? እንተ ነጊረካ ላላ ክትብለኒ እያ። ብዝኾነ እቲ ማራ ዝፈትዎ እንስሳ ይነግረካን እየ፣ እቲ ድምፁ ከብሎ ስለ ዘይክእል። ተሓቶ ሰሚዕኻ ኢኻ። ትፈትውዮ እንስሳ መን እዩ? ድምፁ ኣስምዐና እያ። በቃ፣ ማያ ድያ ሓራይ? ኦ፣ ፍሉጥ እዩ። እሺ። እሺ። ድሙ? ድሙ። እሺ። ትፈትውዮ እንስሳ ድሙ፣ ናይ ድሙ በል ኣስምዐና እስኪ። ሓራይ። ሰለስተ ግዜ። ሓደ። ንዕብስ። ክልተ፣ ስለዚ ትኽክል ተመሊሳ ኣላ ማለት እዩ። ክንቀጽል ኢና። ተረባረብ እያ ኮይና ዘላ። ሜሪ። 9። ቁጽሪ 9። 9፣ ጽቡቕ። ካብ ዓለም ዝዓበየት ደሴት መን ትበሃል? እዋ። ጠፊእኺ ሕጂ። ሕጂ እንዴ ደኣ ጠፊኤ። ጂኦግራፊ ቁሩብ ትፈታትኒ ተነይርኪ። ክግምት እየ ዘለኒ እምበር። እዋ። ውቅያኖሳት እዩ ምሽ? ኣይኮነ፣ ገጠራት እዩ። ቀጽሊ ዳ፣ ውቅያኖሳት እዩ። ኣትላንት። ኣይፈልጥን። እዋ፣ መሳጥዎን ኣትላንታ ላይ። ስለዚ ኣይመለስክያን። እታ ዝዓበየት ደሴትና ካብ ዓለም ግሪንላንድ እያ ትበሃል። ንሳ ኸዓ በዓል ኣትላንቲክ ውቅያኖስ እያ ትርከብ ማለት እዩ። ስለዚ ሜሪ ኣይመለስክን። ርእሰ ከተማ ፈረንሳ መን ትበሃል? ፍራንስ። እሺ፣ ግዜ ኣለካ። ቀረበት። ፍራንክ ደኣ ቀረበት። ዘይፈልጣ። ረሲዐ ኣለኹ። ይፈልጣ እንደ ነይረ ረሲዐ ኣለኹ። እስኪ ሄለን ብዙሕ ተሃሲኺ ኣለኺ፣ ዕድል ክህበኪ። ኦኬ። ናይ ምንታይ? ናይ ርእሰ ከተማ ፈረንሳ መን ትበሃል? ፓሪስ። ፓሪስ። ስለዚ ንሄለን ፍርቂ ሕሰቡላ፣ ፓሪስ እያ እታ መልሲ ማለት እዩ። ወዲ ጸጋይ ተረዲኣትካ ድያ? እዋ። ፈረንሳ እንድያ፣ እዚ ፍራንስ እንድያ ሃልካ፣ በይኑ ተሰሪሑ፣ በይኑ ተጻሒፉ መጺኡ። ኤራ ሄለን ናባኺ ኢና። ኣረ፣ 12 ግበረለይ። 12። ኮሚደረ ብቋንቋ ትግርኛ እንታይ ተባሂሉ ይጽዋዕ? ጸብሒ ኣቡን። ጸብሒ ኣቡን። ጸብሒ ኣቡን። ትኽክል። ተመሊስና ናባኺ መጺና። ሕራይ። 1። ቁጽሪ 1። ኣይረሃወክን። መጀመርያ ተኩሳ ኣለ። ኣጆይ። ነቲ ባሕሪ ብርእሱ እንድያ ጀሚራቶ። ቀዳማይ ወዲ ሰብ ንወርሒ ዝረገጸ መን ይበሃል? ቀዳማይ ወዲ ሰብ ንወርሒ ዝረገጸ መን ይበሃል? ርግጽ ግን ናብ ወርሒ በጺሑ ድዩ ዋላስ ናብ እወ፣ ምጽሓስ። ኣይ፣ ብነባሪ። ኣታ እንታይ ሰብ እዩ? እስኪ ናባኹም ዕድል ክንበኩም እስኪ። መን ኣሎ ዘይመለሰ ብዙሕ ክሳራታት ዘጋጠሞ ንሽልማት ዝጓየ? እዋይ፣ ኣታ ረሲዐ እኮ ኢኻ ፈትኑ። ስለዚ ቀዳማይ ወዲ ሰብ ንወርሒ ዝረገጸ ኣሜሪካዊ ኔይል ኣርምስትሮንግ እዩ። እዋይ። ተማሂርክዮ ኢኺ። እንደ ግዜ። ሜሪ፣ ትርስዕዮ ደሊኺ እምበር ተማሂርክዮ ኢኺ። ተማሂርና። ሕራይ ክንቅጽል ኢና፣ ሕጂ እውን ቀሪብና ኢና። ናብ ወዲ ጸጋይ። 18። ኣይ፣ እንታይ እዩ፣ ፈረንሳ ድዩ? ዕድል ኣይገበርካ፣ ዕድል ኣይገበርካ። ደሓን። ጽቡቕ። ሃገራዊ መዝሙር ናይ ኤርትራ ኣስምዓና። ኤርትራ፣ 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 በዓል ደማ እንዳልቀሰ ተደምሲሱ፣ መስዋእታ ብሓርነት ተደቢሱ፣ መዋእል ንኺሳብ ዕላማ፣ ትምህርቲ ጽንዓት ኮይኑ ሽማ። ይኣኽለና። ተመሊሳ ኣላ። ሕንቅር ሕንቅር ኣቢላ። ጌጋ ተሊካ ከኣ ናብ ኮመንት ኣለዋ። ምረጺ። 6። ቁጽሪ 6። ኣብ ዓመት ብፍሉይ ሓደ ግዜ፣ ብፍላይ ህዝቢ ኦርቶዶክስ ማለት እዩ፣ ገዓት ተደሪሮምላ ዝሓድሩ ለይቲ እንታይ ተባሂላ ትጽዋዕ? ገዓት ተደሪሮምላ ዝሓድሩ ለይቲ? እወ፣ ብፍላይ። እታ ለይቲ ድያ እቲ መዓልቲ? እቲ ውዳእ፣ እታ መዓልቲ። ሩፋኤል። ስለዚ ብትኽክል ቅኑዕ መልሲ ሩፋኤል። እንታይ ኣበይ ጽሒፈ ጸኒሐ? ውይ፣ ገዓት ተደሪርኪ ትፈልጢ ወይ ገዓት ሰሪሕኺ ተደሪርኪ ትፈልጢ ሻዕ መዓልቲ ወይስ ከይገበርክላ ትሓልፊ ነይርኪ ማለት እዩ? ኣበይ? እንዴ? ኣይፈልጥያ ነይርኪ። ብሓፈሻ ሕጂ ማለት ስለዚ፣ ጸሎት ብሰለስተ መሊስኪ ዝውዓል። ኣለኺ። ናባኺ ኢና ሜሪ ክንምለስ። ንኺድ። ዋይ፣ 23። 23። እዚኣ ተዘይመሊስክያ ከኣ እሞ በቃ። ከመይ ኢኺ፣ እንጀራ ገለ ቅጫ፣ ሕብስቲ ትስንክቲ ዲኺ? ደርሆ ትሰርሒ ዲኺ? ጽቡቕ። ቀዳመይቲ ተሰንኪታ ትወጽእ እንጀራ እንታይ ተባሂላ ትጽዋዕ? ከከም ኣጸዋውዑ ይፈላለ ከይከውን፣ ኣይታ ፈለማ ክበሃል ይኽእል እዩ። እሺ። መስለኒ። እሱ ድዩ ጭልቃ ገለ ዝበሃል? ጭልቃ ገለ ዝበሃል? ዝበሃል ኣይትበሊ። በቃ ጣይታ ፈለማ ትኹነለይ። ጣይታ ፈለማ ትኹነለይ። ስለዚ ጣይታ ፈለማ ዝበሃል ነገር የለን። በቃ ሰሚዐ ኣይፈልጥን እየ ከማን። ተስምዕኒ ኣለኻ ሕጂ? ዋ፣ እንታይ ደኣ? እስኪ ንኻልኦት ዕድል ክንህብ ኢና እንድሕር ደኣ ግዜኺ ተዘይተጠቂምክላ። ሓራይ። ጣይታ ፈለማ እውን ክኸውን ይኽእል። ግን ብትኽክል ኣላታ። ሽም ኣለዋ? እወ። ጭልቃ፣ ጭልቃ ከዓ ኣይኮነን ምሽ? ጭልቃ። ኣነ ተሓተትኳስ ንዓይ ትሓተኒ? ታጉር ኣነ። ዋ፣ ጣይታ ፈለማ። ትኹነለይ በቃ። ስለዚ፣ ድርጉሕ እየን። ኣይመለስክያን፣ ግዜ እውን ኣኺላ ኣላ። እስኪ፣ ኣነ ጭልቃ ይብል። ጭልቃ። ቀዳመይቲ ተዘጊታ ትወፅእ ጣይታ ጭልቃ ተባሂላ ትፅዋዕ። ኤክስ። ኢለ፣ ዘይመለስኩ? ኦኬ፣ ኣይኮነትን። ኣዎ፣ ጸጋይ ክዕድል ክበካ እስኪ። እንዴ፣ መፋወን። መፋወንታ። መፋወንታ ትበሃል? ኣይበሃልን። ጭልቃታ ናይ መጠረሽታ ድያ? ኣይበሃልን። ጭልቃ ናይ መጨረሽታ። ሕጂ ንሕና ንዛረብ ኣለና፣ ጌጋ ተይልና ኣብ ኮመንት ክፀሓፈና እዩ ማለት እዩ። ጸሓፈና። ስለዚ ቀዳመይቲ መፋወንታ በሊዕ ክትፈልጥ ዶ? ጣይታ ፈለማ ይበልዕ ዝፈልጥ። ጣይታ ፈለማ ኢኺ። ስለዚ መበል ካልኣይ ግዜ ሰላዕ ክራሕ። ስለዚ ኣብዚ ጽሒፎም ኣብ ኮመንት መሰተሎም ግን መፋወንታ እያ ትብል። እታ ተጻሒፋ ዘላ መፋወንታ እያ ትብል፣ ኣነ ኸኣ ብኣ ዝኸደኪ። ስለዚ ኣይመለስክያን። ጭልቃ መወዳእታ እዩ። መወዳእታ እዩ። ሜሪ ደርሆ ይሓርድ እየ ኢልኪ። ደርሆ ይፈልጥ እየ ኢልኪ። ሕራይ፣ እሉ ናባኺ ኢና። 21 ተባሂላ እያ? 21 ኣይተባህለትን ኣላ። እዋ፣ ኣነስ፣ ትጓሲ ዶ ነርኪ? ኣብ ገጠር ከይድኪ ገለ? እዋ፣ እንዳ ሓወቦይ ገለ ምስ ደቂ ሓወቦይ ገለ ከይድ ነይራ፣ ስሕት ኢላ። ከመይ? ጉስነት ጥዑም ድዩ? እዋ፣ ብጣዕሚ። ጽቡቕ። በል መጽያ ትክላ። ነዕረ። ትጸልኦ እንስሳ ሓደ ጥቀሲ። ድምፁ ስምዕና ሕጂ ኸዓ። ዋይ ጉድ። ሓቂኻ ኢኻ፣ ኣብቲ ገዛና ኣስታላ ነይረና እንዲ፣ እዘን እንስሳ። እወ። ኣይግደፋ። ዝጸልኦ እንስሳ ኮይኑስ ድምፁ ኸዓ? እወ፣ መጀመርታ መን? ዝጸልኦ እንስሳ? እወ። እታ ድምፃ እንድያ ስጋፅ። ናይ ካልኦት እንስሳ ሕጂ ድምፂ ኸዓ ኣለኪ። ማለት እዩ። ናይ ዓንተወይ ሕቶ ግን ብጣዕሚ ጽብቕቲ እያ። ትፈትውዮ ተባሂላ ድሙ መሪጻ ነራ። ብሙሉኦም እወ። ዝጸልኦም ከም ምዃና ፈልጥ እያ ኣነ። ወይ። ስለዚ እቶም ብድሕሪ ድሙ ዘለዉ ብሙሉኦም ጽሉኣት እዮም። ሓደ ዓይነት ሕቶታት ከዳ። እወ፣ ትጸልእዮ እንስሳ? በተንኮል ክትኸውን ትኽእል እያ እዛ ጉዳይ እዚኣ። በለይ፣ ግዜ። እሺ። ዝጸልኦ እንስሳ ክትርብሽ መዓት ስለ ዝኾነት ደርሆ። ደርሆ። ደርሆ ትጸልእያ? ማለትሲ ስለ ትርብሸካ ማለት እየ እምበር ስጋኣ እፈትዎ እየ። ንዓኣ ግን ነቲ ምርባሻ ገለ ይፈትዎን እየ። ሕራይ በል እስኪ። ኣኺልካ፣ ከይትወፅእ ኣሊፈኒ ካብዞም እንስሳ ዘገዳም። እወ፣ እሺ። እንስሳ ዘቤት። እሺ፣ ንኸይድ። እሺ። ድምፃ በል እስኪ። ዋ፣ እዚ ናይ ደርሆ እዩ። እዚ ናይ ደርሆ እዩ። እዚ ናይ ተባዕታይ ደርሆ እዩ። ዋ፣ ደርሆ ደርሆ እንድያ። እዚ እኮ፣ ዋ፣ ጀንደር ክትገብረላ ዘለኻ? ደርሆ ግን። እወ፣ ከመይ እስኪ? እሺ። ደርሆ ኢልኪ ኣለኺ ትጸልእያ እንስሳ? እወ፣ ደሓን። ኣነ ክሰዓርር ኣለኒ ትብል ተኮይንኪ፣ ክንሕልፋ ንኽእል ኢና። እሺ። ስለዚ ኣይመለሰታን። በቃ። በቃ፣ ድምፃ ስለ ዘይስማዕና ኣይመለሰታን። እሺ። 22። 22። ንስኺ እውን ጠቕላላ ካብዚ እንዳቕተን መጎጎ ምውፃእ እዩ። ዋይ። ኣንተ ከመይ ኢና ደኣ? እወ፣ ሽግር ረኺብና። 22። ኣጆኺ ኣይትፍርሒ። ሓንቲ ዓይኒ ገበጣ፣ ሓንቲ ዓይኒ ገበጣ። እንታይ እቲ ገበጣ ቀዳምነት ኣረዳእኒ? እሱ ክነግሮኺ እዮም ደሓር። ሓንቲ ዓይኒ ገበጣ ኣብ ግዜ ጸወታ ክንደይ ጭንጫ ይፍቀዳ? ገበጣ፣ ኣብ ግዜ ሕጽኖት ከይድኪ ዘይትፈልጢ እንድሕር ደኣ ተኾይንኪ እሞ፣ የለኹን ምባል ይሓይሽ። ኣብ እንዳ መርዓውቲ ከይድካ ክስራዕ እንከሎ። ገጠብ ኣሎ። ትጸወቶ ጸወታ እዩ። ገበጣስ ትፈልጢ ኢኺ? እንታይ? ሕጊ ኣለዎ? እቲ እምኒ ዝኣቱ ብኡሲ ሕግታት ኣለዎ? እዎ፣ ሕግታት ኣለዎ። እዎ፣ ፍሉጥ እዩ። እቲ ናብቲ መጀመሪ ጸወታ ዝኣትዋ ጭንጫ ፍሉጣት እዩ። ሰለስተ። ቁኑዕ መልሲ። ጎበዝ። ብኸመይ ኢኺ? ኖ። ገበጣስ ኣይትፈልጥያን ኢኺ? ገበጣ ኣይፈልጦን እየ። ኣብ ባህላዊ ነገራት ግን ኣተኪረ የጽንዕ እየ። እሺ። ወላ እዚ ቀዲመ ክምልሶ ዝጸናሕኩ ካብ መጽናዕቲ ዝወሰድክዎ እዩ። ኦኬ። ሕራይ ወጸጋይ ናባኻ ኢና ክንምለስ። ሸሞንተ። ዘራፍ ዝበሃል እንስሳ ክንደይ እግሪ ኣለዎ? ዘራፍ ኣርባዕተ፣ ክልተ እግርን ክልተ ኢድን ማለት እዩ። ስለዚ ኣይመለስካያን። ዘራፍ። ዘራፍ ዝበሃል እንስሳ ክልተ እግሪ ክልተ ኢድ ኣለዎ። እታ ሕቶ ግን ዘራፍ ዝበሃል እንስሳ ክንደይ እግሪ ኣለዎ እያ። ኣነ ክንደይ መሓውር ኣይኮንኩን ሓቲተካ። ስለዚ ኣይመለስካያን። ኣሽካዕካ ኣለዋ። ቀጽል ሄለን። 25። 25። ናተይ ትኸብድ ኣላ። ስኽሲ። እንስሳ። እንስሳ ጥራይ ትብለኒ። ሕጂ ከመይ ኢኺ ኣብ ደርፊ ብዙሕ ትሰምዒ ዲኺ? ደርፊ? እወ፣ ደሓን ይፈቱ እየ ደርፊ ብጣዕሚ። ትፈትዎ ኢኺ? ኦኬ። ብወሰን ምምላስ ኣይፍቀድን እዩ። ሚዶ እንታይ የድሊ ንበረሓት፣ ምኽሪ ኣይደልን ካብ ፈራሓት፣ ክቕጽል እየ ብዘለኒ ብልሓት፣ ዓባሩ እምበር ኣይርእን ስቡሓት ዝበለ ድምጻዊ መን ይበሃል? እስከ ድገመለይ ሓንቲ ግዜ። ስጋብ ደግሞ ዶ ኣቦኻ ደሪፍካ ስማዕ ኣለኹ ኢልክኒ። ሚዶ እንታይ የድሊ ንበረሓት፣ ምኽሪ ኣይደልን ካብ ፈራሓት፣ ክቕጽል እየ ብዘለኒ ብልሓት፣ ዓባሩ እምበር ኣይርእን ስቡሓት ዝበለ ድምጻዊ መን ይበሃል? እወ፣ ከቢዱስ ናባይ ዝመጽእ ግን ክፍትን ደሓን ዕድለይ። መን ሽሙ እዚ? ሽሙ ተነጊረኪ ደኣ እሞ። ኖ፣ ኖ፣ ኣይኮነን። ኣይብል እየ ዘለኹ። እዚ ወዲ ሸሓይ ዝበሃል ናይ ባህላዊ ዝደርፍ። ወዲ ሸሓይ፣ እስኪ ክሕግዛ። ንበራኺ ዶ ትኸውን? እወ፣ በራኺ። በራኺ፣ ኣይመለስክን። እሳ እያ ነይራ ሓሳበይ። ስለዚ እስኪ ናባኹም ከሕልፋ እየ። እሺ። ወልደንኪኤል ገብሩ። ተኽለንኪኤል። ተኽለንኪኤል። ወዲ ገብሩ። ኦኬ። ባህር ስነ ጥበባዊ እሱ እዩ። ኣርእስታ እንታይ ትብል እስኪ በሊ? ኣይፈልጣን። ወዲ ጸጋይ። ንሳስ ይሓዝኩ። ዘብ ዘብ እያ ትብል። 28። 28። ኣቲ ንስኻ ከም እዞም መርዕቲ ናይ ዓለምና ከመይ ኢኺ? ሌላ ኣለኪ ድዩ? ዋይ። ኣለኪ ድዩ? የብለይን። ጽቡቕ። መልስለይ እያ ትሓቶ። 28። ፕረዚደንት ዘለንስኪ ናይ ዩክሬን ኣብ ግዜ ኲናት ናይ ምንታይ? ናይ ዩክሬን ማለት እዩ። ሓራይ። ኣብ ግዜ ኲናት ጸሊም ቁልፊ ገይሩ። ፕረዚደንት ሩስያ ፑቲን ድማ ሃገሩ ኣብ ኲናት እንዳሃለወት ከላ ጻዕዳ ቁልፊ ገይሩ። ስለምንታይ እዮም በበይኑ ዓይነት ቁልፊ ገይሮም? ከባድ ሕቶ። እቲ ጸሊም ገይሩ፣ እቲ ኸኣ ጻዕዳ ገይሩ። እሞ ኸኣ እተን ሃገራት ከኣ ትርእየን ኣለኺ። ምናልባት ጓሉ ትምርዖ ነይራ ክትከውን ኣለዋ እቲኣ። ጓሉ ትምርዖ ነይራ? ነታ ሓደ ድምፂ በዓል ጻዕዳ። ጓል ፑቲን ዋላ ጓል እታ ተወዳእና? ዘይትተ እዚ ከመይ እስኪ? ዋይ ንሰማይ ስምዑ፣ ዋይ ንሰማይ ስምዑ፣ ዋይ እንኳዕ ትግርኛ ስምዑ። ስኻ ንቕድም ትሕተት። ገበነኛ ኮን ስኻ ተምጽኦ ዘለኻ። ብዛዕባ ቁልፊ ዝፈልጥ እወ፣ እዚኣ ዕድል ክህብ እየ፣ ግን ነጥቢ ኣይሓስብን። ወይ ምርጫ ሃበና ኣብኡሲ። እዋ፣ ካብ ዝዓቢ ምርጫ ኣለኒ። ቹዝ ሃበና። ንዕሞ ሜሪ፣ ሕጂ ፈቲንክ እንዲኺ፣ ፈቲንክ ኢኺ። ስለ ዝፈተንኪ፣ ኣንተ ወረደ ትብል ነርኪ፣ ስታይል ሃኳ ነይራ። ስኢለ ንኣፈይ ተዛሪበ ኣነ። ሕራይ እስኪ ናባኹም። እዋይ። ኣጆኹም። ባዕታ ነዘቐላ። ቁልፊ መዕጠቒ ስለ ዝኾነ። ቁሩዕ መልሲ። ኣይመለስካዮ። ኣይመለሰ? ንስረ መትሓዚ ስለ ዝኾነ ማለት እየ። ጽቡቕ ኣሎ። ኣይኮነትን። ኣነ በዘቢያ ተጻሒፋ ዘላ ዝኸይድ። ሕራይ። ኣብ ክስታይ ኣብ ጥቓ ኣለኻ፣ ግን እታ መልሲ መታን ስሪኦም ኮይመልቆም እያ። ዋይ። ዋይ። ከቢድ ትመስል። ስረ መትሓዚ ስለ ዝኾነ እንድያ እሞ ንሳ እኳ። ያ። ኣይ፣ ዋይ፣ ጓል ሆመር ደሊላቶ። 29፣ ዋው። ዋይ ሕቶ። ኣታ ንስኻ መመሪጽካ ሪኢኹሞ ዶ ከይትኾኑ እዚ ሕቶታት እንዳ? ዋው። መረጻ። ኣበይ ተርኢ ንስኻ? ነዴኻ ሰብኣይ ጓላ ንዓኻ እንታይካ እያ? ነዴኻ? ሰብኣይ ጓላ ንዓኻ እንታይካ እያ? ዋ። ተሓቶ እስኪ ኣነጽራ። ነዴኻ ሰብኣይ ጓላ ንዓኻ እንታይካ? ሰብኣይ ጓላ ድዩ ንዓይስ እታ ሰበይቱ? ጸጋይ፣ እንድሕር ደኣ ከምዚ ገይረ ፈትፊተ እንድሕር ተረዲእካ ናብ ሓደ ቃላት ኣብዚኣ ዝበልካ ኣጻምዶም። እታ ኤግዛምፕል ግዜ ተዘይኣኺላትካ ስራሕ እያ። ነዴኻ ሰብኣይ ጓላ። ንዓኻ እንታይካ? ብሕፅር ዝበለ ግዜ ዝበል። ሰብኣይ ሓፍተይ። ኣነ እኮ ነፅረ የለን እዛ ሕቶ ስልካ ሓዊስካ የላ። ሕቶና ብትክክል እየ ዝዛረበካ ዘለኹ። ነዴኻ ሓንዶ ሰብኣይ ጌርካ ጓላ። ሕሰበላ እሞኒ። ንዓኻ እንታይ ከ ሕሰበላ። ከይትሓተኒ ሕጂ። ነዴኻ ሰብኣይ ጓላ። እወ። ንዓኻ እንታይ ከ? ንገሩኒ ተኾይና ኣልነግረካ። ኣይመለስካያን። ዕድል ክህብ እየ። ሕራይ። ኣነ። እስኪ ሜሪ። ዞማ። ዞማ። እዚኣ ኩሎም በፂኣ እሞ። ነዲያስ? ነዴኻ፣ ሳቶ ሰፊያ፣ ነዴኻ እወ። ሰብኣይ ጓላ። ወሕጂ ከም ናቱ ኮይና ክምልስ፣ ከም ነብሰይ እያ ኮይና ክምልስ። እሱ ከም ደስ ዝብለኪ ተረዳዲ። በቃ፣ ደሓን ንዑ ከም ናቱ ኮይና፣ ወይ ሰብኣይ ወይ ሰበይቲ። ናቱ እኮ ትምልስ ዘላ። በቃ፣ ከም ሰበይቱ እያ ንዑ። እወ። ሰበይቱ ትኾን ኣላ። ሰበይቱ። ኣታ እንታይ ትኾን ኣለኹ ባዳ? እንታይ ይብለኩም ዘለኹ? ግዜ ስለ ዝኣኸለ ኣይመለስኩማን ሰለስቲኹም። ኦኬ፣ ናባይ ዳ? የለ፣ ናባኻ እያ። እሺ። ኣቤት። እንጂ። ኣብታ ጥቓ ትበጽሓ ክስኻ። 13 በቃ። 13። ጽቡቕ። ከመይ ኢኻ ከስኻ ካብ ዞባታትካ ደሓን ዲኺ? ዞባታት? እወ። ደሓን ንፍትን ዕድልና ንርኢ። ኣብዚ ከተማ እዩ ዘጉየኪ ዘሎ፣ እዚ ናብ እንስሳ የጉየኪ። ይገርመካ እዩ። ትቡል ኣብ ዞባ ጋሽ ባርካ ትርከብ ተኾይና፣ ሳዋ ኣበየናይ ዞባ ትርከብ? ትኹል ኣብ ዞባ ጋሽ ባርካ ትርከብ ተኾይና? እወ። ሳዋ ከዓኒ? ኣበየናይ ዞባ ትርከብ? ዞባ ደቡብ። ሳዋ ዞባ ደቡብ ትርከብ። ትኹል ዝበሃል ኣብቲ ከባቢ ኣሎ እሞ ዝተገማጠለት ከይመሲልኒ። ሳዋ ደኣኒ ክነግረካ። እዋ። ክነግረካ። ኣራይ። ኦኬ፣ ሳዋ። እዚ ቀጽሊ። ሳዋ በጺሕና ሳብ እንታይ ከም ዝገብር። ሳዋ ወሪድኪ ዶ? እዋ። ወሪድኪ? ሳዋ ኣበየናይ ዞባ ምዃናሲ እስካብ ሕጂ? ስለዚ፣ ግዜ ኣኺሉ ይበሃል ኣሎ። መልስያ እስከ። ኧረ፣ ከደ። እንዲያው፣ እንዲያው። ግዜ። ትኹል ኣብ ዞባ እንታይ ኢልካ? ዋ። ጽናሕ፣ ብትኹል ኢኻ ጀሚርካ። ኣሳብ፣ ኣሳብ። ሜሪ እንተ ደኣ ተሃዊኹ ተዘኾነ። ኣብ ዞባ ጋሽ ባርካ ዝርከብ ተኾይኑ፣ ሳዋ ኣብ ምንታይ ዞባ ትርከብ? ትኹል ኣብ ዞባ ጋሽ ባርካ ዘይኮነት ኣብ ዞባ ደቡብ እያ ትርከብ። ትኹል። ኣነ እኮ ብኸመይ ሓሲበዮ እሞ፣ ዝተገመጠ መሲልኒ። ሕራይ እስኪ። ካልኣይ ክምልሰልካ? ኦ። ሕራይ። ናይ ትኹል ኣብ ዞባ ደቡብ ተኢልና፣ ኦ። እቲኣ ወይ ሰሜናዊ ቀይሕ ባሕሪ። ኦኬ፣ ሕጂ ትኹል ዝበሃል ዓዲ ኣብ ዞባ ደቡብ ኣሎ ማለት ድዩ? ኣብዚኣ። ሕራይ፣ ወፀጊዕ ድክበካ። ዞባ ጋሽ ባርካ። ቁኑዕ መልሲ። ትኹል ኣብ ዞባ ደቡብ ሃሉ፣ እሳ ንዓካ ዓድና ጌራ ሃሉ እኮ ንዓንተ ወይ። ሕጂ ከረዳእኩም ሳዋ ዝደለኹ እዩ። ትኹል ኣብ ዞባ ጋሽ ባርካ ሃሉ፣ ኣብ ዞባ ደቡብ ሃሉ፣ ትሓቶ ግን ሳዋ ኣበይ ትርከብ እያ? ኣነ ሕጂ ተረዲእኻኒ ዝገመጠልካ መሲልኒ ስለዚ ከምኡ ኢና ኣብ ዞባ ደቡብ ኣብ ጸጥታ ትኹል ናና ከዓ ናብኡ ንርእያ። ትኹል ዝበሃል ኣሎ ኣብ ጥቓ ደቂ ኣምሓራ። ምዝንጋር ይመሲልኒ። ንሳዋ ደሊኻ ዘይኮነሲ እወ። ትኹል ኣነ ዋላ ንኸተናግር ከምኡ ሕራይ፣ ትኹል እውን እኮ ኣብ ዞባ ጋሽ ባርካ ኣሎ። በዓል ተደጋጋሚ ስም ዛይባ ኮሎም ዝበሃል ከባቢ እንዳ ኣባ ስምዖን እንዳ ኣባ ዓረ፣ ትኹል፣ ብምሉእ እዚ። ሕጂ ንሕና ይፈልጦ ኢና፣ ዞባ ደቡብ ካብ ከባቢ ደቂ ኣምሓራ ኣሎ፣ ሕጂ ትኹል። ሳዋ ከ ሰብ ዞባ ደቡብ ኣላ? እ? ሳዋ? ኖ፣ ኖ፣ ዝገመጠልካ ይመስልኒ እኮ ኢለካ። እንታይ ጋሽ ባርካ ሓሲበያ። ኖ፣ ኖ፣ ነገር እዩ፣ ትኹል ዝበሃል ኣሎ ካብ ደቂ ኣምሓራ። ቀጽል። ሜሪ ሕጂ ናብታ ዝኸፈት ሕቶ ክትኣቱ እያ። እዋ፣ እዋ፣ ንዓይ ደኣ ትካታዕ ኣላ በልያ። ቀጽሊ፣ እሺ። ኦኬ፣ 30። 30። ሕጂ ብኡ ሰጊርኩም ቁሩብ ተረሓሸኩም እምበር ኣይጠዓመኩም ጸኒሕኩም። ይጥዓመና። 30። ምስላ መሊኣ። ዘመደ ግርምቢጥ ዳሽ ተ። ቀላል። 35። 35። ኣንበሳ፣ ብጣዕሚ ጽቡቕ ቁጽሪ ትመርጽ ምስላ መልእ። ድኻስ ምስላ መሊኣ። ሳዕስዕ እምበር ዳሽ፣ ዳሽ። ሳዕስዕ እምበር ናብራኻ ኣይትረስዕ። ዋ። ሳዕስዕ እምበር ናብራኻ ኣይትረስዕ። እ? ኣነ እዛ ምስላ መረስዕ ናብራኻ ኣይትረስዕ ድያ ሃገርካ ወሲድካ? ናብ ካሊእ፣ ከም ካሊእ ዝፈልጣ። ጽቡቕ። ድኻስ? ሳዕስዕ እምበር? ናብራኻ ኣይትረስዕ። ድኻስ? ሳዕስዕ እንዳበልዎስ ናብ ናብራ ከተሰጋግሮ ናይ ናብራ ኣለዎ፣ እታ ድኻ እንዲታ። እ? እወ። ኣረ፣ ኣይመለስካያን። ሳዕስዕ፣ ድኻ ሳዕስዕ እምበር መን ተቋጻጸ ኢልካ? ሄለን። ናባይ። እወ። 34። ምስላ መሊኣ ንዓኹ እውን። ጉሒላ ሰበይትስ እንተመፁ ንሰምዕ እ፣ እ፣ እ። ጉሒላ ሰበይትስ? እንተመፁ ንሰምዕ እ፣ እ። በቃ ትሕለፈን ኣይፈልጣን እየ። ንዓኹም ተሃሲኹም እዮም። ፈትኑ እስከ። ነጥቢ ማዕረ ዘለኹም። ኣይበርሃልና። ጉሒላ ሰበይትሲ እንተመፁ ንሰምዕ እንተሞቱ ንበልዕ በለት። እሺ። ሜሪ፣ ናባኺ ኢና። 31። 31። ስኻ ኣኺልክ እዩ። እቲ በዓል ወዲ እኳ ክንደየናይ ብዙሕ ተውዕል ዲኺ? እሺ፣ ጽቡቕ። ኣስተውዕል ሕጂ እውን። ኣራይ። ሓደ ፈላሲ ምስ ወዱ ስዋ እናሰተየ ከሎ፣ እታ በዓልቲ ስዋ ነቲ ፈላሲ ዓይና ጸቒጣትሉ። እቲ ወዱ ድማ ተሲኡ ከይዱ። እንታይ ስለ ዝበለቶ እዩ ነዚ ፈላስስ እቲ ወዱ ተሲኡ? ሓደ ፈላስስ? ምስ ወዱ ስዋ እንዳሰተየ ከሎ ኣብ ሓደ እንዳ ስዋሲ፣ እታ በዓልቲ ስዋስ ዓይኒ ጸቒጣትሉ ነቲ ፈላሲ። ብትኽክል እዩ ዝብለኪ ዘለኹ። እቲ ወዱ ብድድ ኢሉ ከይዱ። ክጅመር ፈላሲ ስዋ ኣይሰትን እዩ። ካብ በስመ ኣብ ወልድ መንፈስ ቅዱስ። እንታይ ዓይነት መልሲ እዩ እንቲ? ይሰቲ ድዩ? ሕራይ ፈላስስ፣ እሞ ክስታይ እንዲኻ ጌርካለይ? እንታይ ኮይነ እስከ መሲልካ? ፈላሲ፣ ጽንሒ። ጽናሕ። ንገሩ እንተኾይና፣ ሕራይ። ጽቡቕቲ። እሺ። ሓደ ፈላስሲ ምስ ወዱ ኣብ እንዳ ስዋ ኣትዩ ስዋ እንዳሰተየ ከሎ እብለኪ ኣለኹ። ውላድ የብሉን ከይብለካ መዓስ ፈሊሱ ይፈልጦኒ። ኣቱም ሰባት፣ ኣታ ክትወድኣና። እሞ ከምኡ ኮይኑ እንደ ግደፍ። ግዜ ተኣኽለክላ። እንታይ ስለ ዝበለቶ እያ ትወዱ ተሲኡ ከይዱ? እንታይ ስለ ዝበለቶ? ፈላሲ ስዋ ኣይሰትን። በቃ ትፈሊ። ፈላሲ ስዋ ኣይሰትን። ኣብ ልጥጦ። እንዳ ስዋ ኣይኣቱን። ኣብ እንዳ ስዋ ኣይኣቱን እዩ። ኣኣቱ። ይኣቱ እዩ። ጸዊዓ እንደ እትያቶ። ስለዚ ግዜ ኣኺልክሎ ሜሪ፣ ኣይመለስክያን። እስከ ዕድል ንህብ ናባኹም። ኣጆኹም። ፈላሲ ይወልድኒ። ጸጋይ፣ 15። ንጓዓዝ። መግቢ ጓሶት ተባሂላ ትጽዋዕ ባህላዊት መግቢ መን እያ? በሊዕኻ ትፈልጥ ትኸውን ተስፋ ገብር። ብርኩታ። ብርኩታ። ንቐጽል ሄለን። ሓሙሽተ ግበረለይ እሞ ንዓይ። ሓሙሽተ። ጓንቲ ብቋንቋ ትግርኛ እንታይ ተባሂሉ ይጽዋዕ? ጓንቲ? ኣጆኺ። ኣይፈልጣን እየ። ዕድል ፈቱን። ኣረ፣ እስኪ። በጃ ኢድ። ቁኑዕ መልሲ በጃ ኢድ። ሜሪ፣ ናባኺ ኢና። ትሕሰበለይ እዚኣ ምሽ? እ? ትሕሰበለይ። ኦ፣ ትሕሰበልኪ። ደያኒ ኣለዉ እንድዮም፣ ሒዞሞ ስለ ዘለዉ ጸገም ዝበሃል የብሉን። እስኪ ናባኺ እያ ሜሪ። ኦኬ። 27። 27። 27። ኣይ፣ ንስኺ ከኣ እሞ ምስዞም ናይ ፕረዘንትታት ጠቕላላ ክስታይ እዩ ዘለኪ። ኣይተጋደፉን። ሕጂ እውን ኣስተውዕሊ። ንክቡር ፕረዚደንት ኢሳያስ ኣፈወርቂ ኣቦኡ መን ይበሃል? ኣቦኡ ንኢሳያስ ኣፈወርቂ? እወ፣ እዚኣ ተዘይመሊስክያ ማለት እዩ። ጠቕላላ ጠፊእና ሕጂ። ኣብ ጎጉል ኣትያ ዋላ ክትረኽብያ ተስፋ እገብር። ሕጆ። ኣፈወርቂ። ቁኑዕ መልሲ ኣፈወርቂ። እዚኣ ደኣ እሞ እንታይ? ምስ ሓተታ ነይራ። ናባኻ ኢና ጸጋይ። 24። ስም ንምንታይ ይጠቅም? መለለይ። መለለይ ሓደ። መፍለይ። እ? መፍለይ ከዓ መፍለይ። ስምካ ስለ ዝኾነ። እሺ። ሓራይ እስኪ ዕድል ክንህብ ኢና። ሓንቲ እንደ ደልየ ዘለኹ፣ ኩሉ ተጻሒፉለ ግን ሓንቲ ደልየ ዘለኹ። ሄለን። ያ። ስም ንምንታይ ይጠቅም? መጸውዒ። ስም ንመጸውዒ ይጠቅም። መንነት። ኩሉ መልሲ እዩ ግን ስለዚ ዝኸበርኩም ክቡራት ተኸታተልቲ፣ ስም ንምንታይ ከም ዝጠቅም ኣብ ኮመንት ጸሓፉልና። ብደያኙ ዝወጸት ግን ግልጽ መበሊ። ኦኬ፣ በቃ 32 ግበረለይ እስከ። 32። ምስላ መለያ እዚኣ እውን። ስዋ ለካቲት እን፣ እን፣ እን። እወ፣ ኣይፈልጣን እየ። ጽቡቕ፣ እስኪ በሊ ካብ ትፈልጥዮ ምስላ እስኪ ሓንቲ መልስለይ ኣምሳያ። ሓንቲ ካበይ? ምስላ። ባዕለይ? እወ። እወ። ግን ካብዘን ኣብዛ ቀረባ ክተዘንትዎ ዝጸናሕኹም ምስላ ኣይኮነን። ኦኬ፣ እሱ ደኣ ብዙሕ ኣሎ። ጠሪጣ ዝተተሓፍረለይ። ጠሪጣ ዝተተሓፍረለይ። መን መርዓት ምስ በለክን ትኳሓላ። ትኳሓላ። ቀጽሊ፣ ሳልሰይቲ ሃብኒ። ይኣኽለካ ደሓን። ኣይሓስበልክን። ዕቅቦ ኸኣ። ዕድል ንኻልኦት ክህብ እየ። ሕራይ እስኪ። ስዋ ለካቲት እን እን። ሕጂ ናይ መፈላለዪ ነጥቢ ሓንቲ ጥራይ ተሪፋትና ዘላ። ንስኻ፣ ነዚኣ ዝመለሰን ነዛ ካልኣይቲ ሕቶ ዝመለሰን ክስዕር ምዃኑ እየ ተስፋ ዝገብር ማለት እዩ። ስዋ ለካቲት ተጠንቀቕ በላ ንሰንካቲት እዩ። ምኽንያቱ ኣብ ለካቲት ብርቱዕ ዝኾነ ጸሓይ ስለ ዘሎ ስዋ ሰቲኻ ኣይትጸግብ፣ ማይ ሰቲኻ ኣይትጸግብ። ስለዚ እንታይ ኢኻ ክትገብሮ ዘለካ? ብድሮ እዮም፣ ከይኮነ ከሎ ዝነግርዋ እዮም ዘለዉ። ለካቲት እንድሕር ደኣ መርዓ ተገይሮም ወለድና ትኽክል እዮም። በቃ፣ ለካቲት ንኸይበጽሖም እዮም ዝቃለሱ ነይሮም ማለት እዩ። ስለዚ ናይ መወዳእታ ሕቶና ሓንቲ እያ ተሪፋ ዘላ፣ ኣብ ሜሪ በጺሓ ማለት እዩ። ሜሪ፣ ነዚኣ ክትምልስያ ተስፋ ገብር። ድሕሪኡ ናብ ካልእ መደብና ክንሰግር። 33። ምስላ መሊኣ። ኦኬ። እሺ። ዘይረስሕ የለን ዘይሕጸብ እምበር። ዳሽ። ዋዕ፣ ኣታ ኣጆኹም ባ። ዘይረስሕ የለን ዘይሕጸብ እምበር። እወ፣ ዳሽ። ዘይጋገ የለን ዘይእረም እምበር። ኣብ ጎረቤት ኣላ። ዘይወድቕ የለን ዘይትስእ እምበር። እስኪ ዕድል ክህብ። ዘይእብስ። ዘይእብስ። ኣይመልስክያን። ዘይረስሕ የለን ዘይሕጸብ እምበር። ዳሽ። መልሲ። ዘይሓጥእ የለን። ዘይሓጥእ የለን ዘይናሳህ እምበር እያ እታ መልሲ። ውለድለይ ደኣ እምበር። ብጣዕሚ ደስ ዝብል ጽቡቕ እዩ። ስለዚ ዝኸበርኩም ክቡራት ተኸታተልቲ ሓበን ሜድያ፣ ከምኡ እውን ንኹሉ ህዝቢ ዓለም ማለት እዩ፣ ርሑስ በዓል ቅዱስ ዮሃንስን ገልገለ መስቀልን ክኾነሉ እንዳተመነኹ፣ እዚ መደብና ቀጻሊ ኣብ ዝመጽእ ዘሎ ኸኣ ምስ ካልኦት ኣጋይሽ ክንራኸብ ስለ ንኽእል ከኣ፣ ወይ ከዓ ንስኹም ብትእዝዝዎ፣ ንስኹም ብትደልይዎ ነገር እንድሕር ደኣ ተልዩ ድማ ኣብ ኮመንት ጸሓፉልና። ናብዚ መደብና ክነቕርብ ድልዋት ኢና ማለት እዩ። ቀጺለ ግን ሓደሽቲ ሰባት ማለት እዩ ናይዚ ቻነል ሼር፣ ላይክ፣ ሳብስክራይብ ከምኡ እውን ኮመንት እንዳገበርኩም ኣተባብዑና። መታን ናብ ኩሉ ሰብ ክበጽሕ ከዓ ሼር በሉልና ማለት እዩ።